ሙሉእ ሓሳብ ኣብ ተንበብኩሞ ኣብ ገዛ ግን ጽቡቕ እዩ። እግዚኣብሔር ኣብኡ ናይ ብሉይ ኪዳን መንፈስ ቅዱስ ኣቐዲሙ ንኹላህና ዝኸውን ወንጌል ኣለዉ። ክጅምር ከሎ እንታይ ኢሉ ጅምር? ኣቱም ጽሙኣት ኩልኻትኩም ናብ ማያት ንዑ፣ ኣቱም ገንዘብ ዘይብልኩም ከኣ ንዑ ተሻየጡ እሞ ብልዑ። እወ ንሱ ብዘይ ገንዘብ ብኸምኡ ወይንን ጸባን ተሻየጡ ይብል። ደሓር ጸኒሑ ታሕቲ ግን እንታይ ይብል? ሓሳባተይ ሓሳባትኩም ኣይኮነን፣ መገድታትኩም ከኣ መገድታተይ ኣይኮነን ይብል እግዚኣብሔር። እቲ ካብ ኣፈይ ዝወጽእ ቃለይ ከኣ ከምኡ ክኸውን እዩ። ነቲ ኣነ ዝደልዮ ከስልጥ፣ ኣብቲ ኣነ ዝልእኮ ከቕንዕ እምበር ብኸንቱ ናባይ ኣይክምለስን እዩ እብል ኣሎ እግዚኣብሔር። ሓሳባተይ ሓሳባትኩም ኣይኮነን፣ መገድታትኩም ከኣ መገድታተይ ኣይኮነን ይብል እግዚኣብሔር። እቲ ካብ ኣፈይ ዝወጽእ ቃለይ ከኣ ከምኡ ክኸውን እዩ። ነቲ ኣነ ዝደልዮ ከስልጥ፣ ኣብቲ ኣነ ዝልእኮ ከቕንዕ እዩ እምበር ብኸንቱ ናባይ ኣይክምለስን እዩ። ጥበበኛ ኣበይ ኣሎ? ምሁር ጽሑፋትሲ ኣበይ ኣሎ? መርማሪ እዛ ዓለም እዚኣ ኸ ኣበይ ኣሎ? ኣምላኽ ንጥበብ እዛ ዓለም እዚኣ ዶ ዕሽነት ኣይገበሮን እዩ? ስለዚ ዓለም ብጥበብ ኣምላኽ ጌራ ካብ ዘይፈለጠቶ፣ ኣምላኽ ነቶም ዝኣምኑ ብናይ ስብከት ዕሽነት ጌሩ ከድሕኖም ፈቐደ። እስኪ ንጸሊ ሓቢርና። ጎይታ፣ ስለዚ ምሸት ነመስግነካ ኣለና። እግዚኣብሔር፣ እንሆ ንቓልካ ሎሚ ምሸት እውን ነፍሲ ወከፍና ካብ ርሑቕ ካብ ቀረባ እግዚኣብሔር፣ ገሊኣቶም እውን ኣብ ገዝኦም ኮይኖም እግዚኣብሔር ብኢንተርኔት ምሳና ዘለዉ ካባኻ ክሰምዑ ንስኻ ክትዛረቦም ንልቦም እግዚኣብሔር ዝኸውን ቃል ደልዮም እዮም እሞ ብየሱስ ክርስቶስ ስም ንስኻ ክትረድኣና እግዚኣብሔር። ሎሚ ምሸት ነፍሲ ወከፍና ናባኻ ይጥምታ ኣለና። የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ንስኻ ንዘለኣለም ዝኸውን ቃል ኣለካ እሞ እግዚኣብሔር፣ ካብቲ ናይ ዘለኣለም ቃልካ ብየሱስ ክርስቶስ ስም ሎሚ ምሸት ድማ እግዚኣብሔር ንዓና ዝኸውን ክትገልጸልና እግዚኣብሔር፣ ናባኻ ዘቕርበና እግዚኣብሔር፣ ዘሳግረና፣ ዘጥሕሰና እግዚኣብሔር፣ ዝፍውሰና፣ ዝልውጠና፣ ዘጸናንዓና፣ ዘበርትዓና፣ ዘተንስኣና ቃል ክትልእኸልና ብስም የሱስ ንጽሊ ኣለና። እግዚኣብሔር ናባኻ ንእመን ኣለና። ትዛረብ ዘለካ ንስኻ ኢኻ። እግዚኣብሔር ንስኻ ምስ ትዛረብ መን ዘይሰምዕ? እግዚኣብሔር ተዛሪቡ ኣንበሳ ነቂ መን ዘይፈርህ? እግዚኣብሔር ተዛሪቡ መን ዘይንበ ከም ዝተባህለ እግዚኣብሔር ንስኻ ምስ ትዛረብ ዘይልወጥ ልቢ፣ ዘይስበር ልቢ እግዚኣብሔር፣ ዘይፍወስ ሕማም እግዚኣብሔር፣ ዘይዕረ መስበርቲ የለን እሞ ብየሱስ ክርስቶስ ስም ተዛረበና። ጎይታ ሎሚ ምሸት ነፍሲ ወከፍና እግዚኣብሔር ካብ ርሑቕ ካብ ቀረባ ክንመጽእ ከለና መስበርትና፣ ሕማምና እግዚኣብሔር፣ ድኻምና ሒዝና መጺና ኣለና። ብየሱስ ክርስቶስ ስም እግዚኣብሔር ምዝናን ክኾነልና፣ ፈውሲ ክኾነልና፣ ምጥዓይ ክኾነልና፣ ምብርታዕ ክኾነልና፣ ምትንሳእ ክኾነልና ካብ ቃልካ እግዚኣብሔር፣ ቃልካ ኩሉን ብኩሉን እዩ እሞ ብየሱስ ክርስቶስ ስም ሎሚ ምሸት ኣብ ማእኸልና ንቃልካ ኣፍስሶ፣ ንቃልካ ግለጸልና። እግዚኣብሔር ንልብና ተዛረቦ፣ ብቃልካ ጌርካ ናብ ገዛእ ርእስኻ ሰሓበና። እግዚኣብሔር ብየሱስ ክርስቶስ ስም ነዚ ግዜ እዚ ንዓኻ ንረክበካ ኣለና። እዚ ቦታ እዚ ንስኻ ተረከቦ። ቃልካን መንፈስ ቃልካን ኣብ ማእኸልና ኣፍስሶ። ንስኻ ኣይትከልከል። በቲ ተፍቅሮ ወድኻ ብስም የሱስ ኣሜን። ጎይታ ይባረኩም። እንኳዕ ደሓን መጻኹም። እሺ፣ እግዚኣብሔር ይመስገን። ሎማዓንቲ ሓደ ቃል ከካፍለኩም ሓሲበ ኣለኹ። ሓደ ሓሳብ፣ ሃይማኖት ዶ እምነት ዝብል እዩ። ኣነ ንስኻትኩምን ኣመንቲ ሓንሳብ ሓንሳብ እምነት እንብሎ ሃይማኖት፣ ሃይማኖት እንብሎ ድማ እምነት ይኸውን እዩ እሞ፣ እስኪ ብመጽሓፍ ቅዱስ መሰረት ብእምነት ዶ ንነብር ኣለና ወይስ ብሃይማኖት ዝብል ንእሽተይ ከካፍለኩም እዩ እሞ፣ መንፈስ ቅዱስ ድማ ክረድኣና እዩ። ናቲ ዝጠቐስክዎ ጥቕሲ ካብ ኢሳያስ 55 ምዕራፍ እዩ። ቁጽሪ 9ን ቁጽሪ 11ን ከኣ ብፍላይ ኣንቢበልኩም። ሓሳባተይ ሓሳባትኩም ኣይኮነን፣ መገድታትኩም ከኣ መገድታተይ ኣይኮነን ይብል እግዚኣብሔር ኢሉ። እቲ ካብ ኣፈይ ዝወጽእ ቃለይ ከኣ ከምኡ ክኸውን እዩ። ነቲ ኣነ ዝደልዮ ከስልጥ፣ ኣብቲ ኣነ ዝልእኮ ከቕንዕ እዩ እምበር ብኸንቱ ናባይ ኣይክምለስን እዩ ኢሉ እግዚኣብሔር። እምበኣር እቲ ክፍሊ ብምሉእ ተሪኢኹሞ ወንጌል ኣብ ብሉይ ኪዳን እዩ፣ ወይ ድማ ዝጸምአ እንተሎ ኢሉ ይጅምር። ዝጸምአ፣ ኣቱም ጽሙኣት ኩልኻትኩም ናብ ማያት ንዑ፣ ኣቱም ገንዘብ ዘይብልኩም ከኣ ንዑ ተሻየጡ እሞ ብልዑ ይብል። እምበኣር ኣብ ብሉይ ኪዳን እውን ኣቱም ጽሙኣት ክብል ከሎ ንኣይሁዳውያን ኣይኮነን፣ ንኣህዛብ ኣይኮነን፣ ንኹላህና እዩ። ጽሙኣት ናብኡ ክኸዱ እሞ እቲ ዝደልይዎ ካብኡ ክወስዱ ከም ዝኽእሉ ተዛሪቡ። ደሓር ድማ ንእግዚኣብሔር በቲ ዝርከበሉ ግዜ ድለይዎ እናበለ፣ ኣብ ታሕቲ ግን እግዚኣብሔር ባዕሉ እንታይ ኢልዎም ሽዑ? ንሓሳባተይ ሓሳባትኩም ኣይኮነን፣ መገድታተይ ከኣ መገድታትኩም ኣይኮነን ይብል እግዚኣብሔር ኢሉ። እቲ ካብ ኣፈይ ዝወጽእ ቃል ከኣ ከምኡ ክኸውን እዩ። ነቲ ኣነ ዝደልዮ ከስልጥ፣ ኣብቲ ኣነ ዝልእኮ ከቕንዕ እምበር ብኸንቱ ናባይ ኣይክምለስን ኢሉ። ሎማዓንቲ ክዛረበሉ ዝደሊ ዘለኹ ነፍሲ ወከፍና ምናልባት ብዙሕ ኣርእስቲ ጸሎት ይህልወና ኸውን ካብ እግዚኣብሔር እንደልዮ። ብዙሕ ናብ ቅድሚ እግዚኣብሔር እንቐርበሉ፣ ገጽ ኣምላኽ እንደልየሉ፣ ኣብ ታሕቲ እውን ንገጸይ ድለይዎ፣ ንእግዚኣብሔር በቲ ዝርከበሉ ድለይዎ ክብል ከሎ ንእግዚኣብሔር ምድላይ ዘመልክት እዩ። ነገር ግን ንእግዚኣብሔር ንደልየሉ ብዙሕ ነገር ይህልወና ኸውን እዩ። ነገር ግን ብእምነት ዲና ንጽበዮ ዘለናስ ወይስ ሃይማኖት ኮይኑና እዩ? እስኪ ከመይ ጌርና ክንልምኖ ከም ዝግብኣና እሞ እግዚኣብሔር ዝስማዕ ጸሎት ከመይ ገይሩ ከም ዝሰምዓና ገለ ክፍሊ ካብ መጽሓፍ ቅዱስ ጠቓቒሰ መንፈስ ቅዱስ ከም ዝረድኣና ክንመሃር ኢና። እምበኣር እንታይ ኢሉ? ነቲ ኣነ ዝደልዮ ከስልጥ ኢሉ። እምበኣር ኣሕዋተይ፣ መጀመርያ ክርድኣና መንፈስ ቅዱስ ሎማዓንቲ ክምህረና ዝደሊ፣ ናህና ሓሳብን ናይ እግዚኣብሔር ሓሳብን በበይኑ እዩ። ናይ እግዚኣብሔር ሓሳብን ናህና ሓሳብን ከምቲ ሰማይ ካብ ምድሪ ዘለዎ ፍልልይ ክንድኡ ዓይነት ፍልልይ ኣለዎ። ኣነ ንስኻትኩም ብዛዕባ ገዛእ ርእስና እንሓስቦ፣ ብዛዕባ ገዛእ ርእስና እንምድቦ መደብን እግዚኣብሔር እንተሓቲትናዮ ብዛዕባና ዘለዎ መደብን ክንድኡ ዓይነት ፍልልይ ኣለዎ። እምበኣር ገርመኩም፣ መብዛሕትኡ እዋን ንሕና ክንጽሊ ከለና፣ ኣብ ቅድሚ ኣምላክ ክንመጽእ ከለና፣ ንእግዚኣብሔር ኣብታ ሓሳብ ናህና ኢና ክንኣቱ ንጽሊ። ክንጽሊ ከለና፣ "እግዚኣብሔር ኣብዛ ሓሳባተይ ንዓ፣ ንዕኡ ግበረለይ" እዩ ጸሎትና። ነገር ግን መጽሓፍ ቅዱስ እንታይ ይብል ኣሎ? ንእግዚኣብሔር ብዝድለዮ ወይ ከዓ ብዝርከቦ ግዜ ድለይዎ ምስ በለ፣ "ሓሳባተይ ሓሳባትኩም ኣይኮነን" ኢሉ። እግዚኣብሔር ዝሓስበልና ሓሳብ ናህና ሓሳብን በበይኑ እዩ። ሎሚ ኣሕዋተይ፣ እምበኣር ኣነ ንስኻትኩምን ብዙሕ ግዜ ንእግዚኣብሔር ብእምነት ክንነብር ከለና እንብሎ፣ ነቲ ሓሳባት ናህና ኢና ኣብ ቅድሜና እነምጽኦ። እግዚኣብሔር ግን እንታይ ይብለና ኣሎ ሎማዓንቲ? "ሓሳባተይ ሓሳባትኩም ኣይኮነን።" ናይ እግዚኣብሔር ሓሳብን ናህና ሓሳብን ከምቲ ሰማይ ካብ ምድሪ ልዕል ዝብል ወይ ከዓ ክንድኡ ዓይነት ፍልልይ ከም ዘለዎ ድማ ምስኡ ላጊቡ ይዛረብ። ደሓር ግን እንታይ ኢሉ? "እቲ ካብ ኣፈይ ዝወፅእ ቃል ከዓ ነቲ ኣነ ዝደልዮ" ዝብል ቃል። እምበኣር ኣሕዋተይ፣ ብእምነት ዝነብር ክርስትያንን ብሃይማኖት ዝነብር፣ ንሕና ኣነ ንስኻትኩምን ከይተረዳኣና ንክርስትና ናብ ሃይማኖት ሓንሳብ ሓንሳብ ንቕይረሉ ብዙሕ ግዜ እኳ ክብል ይኽእል እዋን ኣሎ። መጽሓፍ ቅዱስ ሰኣን ፍልጠትና፣ "ህዝበይ ሰኣን ፍልጠት ይጠፍእ" ኢሉ። ፍልጠት ስለ ዝኣበኻ ድማ ካህን ከይትኾነኒ ከኣበይካየ ኢሉ። እምበኣር ኣሕዋተይ፣ እዚ ክፍሊ እዚ እንታይ ይብል ኣሎ መስለኩም? "ነቲ ኣነ ዝደልዮ ከስልጥ" ኢሉ። ሕጂ እግዚኣብሔር ሓሳብ ኣለዎ፣ እግዚኣብሔር ድላይ ኣለዎ፣ እግዚኣብሔር ፍቓድ ኣለዎ። እዚ ናይ እግዚኣብሔር ፍቓድን ድሌትን ሓሳብን ግን ናህና ኣይኮነን። ምስ ናህና ተረኣኢናዮ ሰማይ ካብ ምድሪ ልዕል ከም ዝብል ከምኡ እዩ ዝፍለ። እምበኣር እግዚኣብሔር ቃሉ ዘፈጽመሉ፣ ቃሉ ዝልእኸልና ሎማዓንቲ እውን ክንጽልዮ ዝጸናሕና፣ እግዚኣብሔር ክዛረበና ክንጽሊ ከለና ኣብ ኩሉ ድማ ነቲ እግዚኣብሔር ዝደለዮ፣ ነቲ ናይ እግዚኣብሔር ሓሳብ፣ ነቲ ናይ እግዚኣብሔር መገዲ፣ ነቲ ናይ እግዚኣብሔር ፍቓድ ጥራይ እዩ ዘፈጽም ማለት እዩ። እምበኣር መጀመርያ ክርስትና ወይ ድማ ብህይወት ብእምነት ዝነብሩ ክርስትያናት ነቲ ሓሳቦም ደይኮኑ ዝጽልዩ፣ ንሓሳብ ኣምላኽ ክረኽቡ እዮም ክጽልዩ ዝግብኦም። ህዝቢ ኣምላኽ፣ ንሓሳብ ኣምላኽ ረኺብኩሞ ዶ ኣብ ህይወትኩም? ንሓሳብ ኣምላኽ ንረኽቦ ዶ ኣለና? እግዚኣብሔር ብዛዕባና ዘለዎ ሓሳባቱ፣ መገድታቱ ዶ ረኺብናዮ? ወይስ ኣነ ንስኻትኩምን ንእግዚኣብሔር ናህና ሓሳብ ሒዝና መጺና ኢና ንጽሊ ወይ ድማ ገጽ ኣምላኽ ንደሊ? እምበኣር ብእምነት ክንነብር ከለና፣ ገጽ ኣምላኽ ክንደሊ ከለና፣ መጀመርያ ሓሳብናን ሓሳብ ኣምላኽን፣ ሓሳብ ናህናን ሓሳብ ናይ እግዚኣብሔርን፣ መገዲ ናህናን መገዲ ናይ እግዚኣብሔርን ፍልልይ ከም ዘለዎ ክንርዳእ ግብኣና። እምበኣር እግዚኣብሔር ድማ ዝምልሶ ጸሎት፣ እግዚኣብሔር ቃሉ ልኢኹ ዘስልጦ ድማ ነቲ ናቱ ዝደለዮ፣ ነቲ ናቱ መገዲ፣ ነቲ ናቱ ፍቓድ ጥራይ እዩ። እምበኣር ኣሕዋተይ፣ ገና ቀስ ኢሉ ክርድኣና ኸውን እቲ ሓሳብ እንታይ ይብል ከም ዘሎ ጽኒሕ ኢለ ግን ከብርሃልኩም እየ። ኣነ ንስኻትኩም ገጽ ኣምላኽ ክንረኽቦ ከለና፣ ብእምነት ክንነብር ከለና፣ ክንጽሊ ከለና፣ ክንእከብ ከለና፣ ሓሳብና ዲና ሒዝና መጺና ዘለና ወይስ ሓሳብ ኣምላኽ? እግዚኣብሔር ብዛዕባ ገዛእ ርእስኻ ዘለዎ ፍቓድ ካብ ፈለጥካ ዲኻ ኣይፈለጥካን? እስኪ እዛ ካልኣይቲ ጥቕሲ ኸዓ ከንብብ እሞ፣ ጥበበኛ ኣበይ ኣሎ? ምሁር ጽሑፋትስ ኣበይ ኣሎ? መርማሪ እዛ ዓለም እዚኣ ኸ ኣበይ ኣሎ? ኣምላኽ ንጥበብ እዛ ዓለም እዚኣ ኢሉ ዶ ዕሽነት ኣይገበሮን እዩ? ስለዚ ዓለም ብጥበብ ኣምላኽ ጌራ ካብ ዘይፈለጠቶ፣ ኣምላኽ ነቶም ዝኣምኑ ብናይ ስብከት ዕሽነት ጌሩ ከድሕኖም ፈቐደ። እምበኣር ኣሕዋተይ፣ ሎማዓንቲ ክንመሃሮ ደልየ ዘለኹ፣ እግዚኣብሔር ብናህና ጥበብ፣ ብናህና መገዲ ኣይደሓናን። ሰብ ንኽድሕን ናይ እግዚኣብሔር ጥበብ ክጥቀም ኣለዎ። ብዙሓት ፈላጣት፣ ብዙሓት ምሁራት፣ ብዙሓት ኣዝዮም ስልጡናት ሰባት ኣብ ቤት እግዚኣብሔር ኣይንረኽቦምን ኢና። ምኽንያቱ ንኣምላኽ ብጥበቦም ክረኽብዎ፣ ብማትስ ክረኽብዎ፣ ብፊዚክስ ክረኽብዎ፣ ብፊሎዞፊ ክረኽብዎ፣ ብፍልስፍና፣ በዚ ኩሉ ይፍትኑ እሞ ንኣምላኽ ክረኽብዎ ኣይከኣሉን። ብሕክምና፣ ኣብ ላቦራቶሪ፣ ኣብ ዝተፈላለየ ነገር፣ ኣብ ፊዚክስ ስኢኖሞ ማለት እዩ። ኣምላኽ ብኡ ኣይርከብን እዩ። ኣምላኽ ብናይ ስብከት ዕሽነት የሱስ መድሓኒ ምዃኑ፣ ስብከት ዕሽነት ዝብሎ ዘሎ ወዲ ኣምላኽ፣ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ፣ ንወዱ በጃ ክሳዕ ዝህብ ክሳዕ ክንዲ ንዓለም ኣፍቀራ ዝብል እሞ፣ የሱስ ክርስቶስ ሞተ፣ ንሱ ድማ ተንስአ፣ ኣብ ሳልሳይ መዓልቲ ድማ ተንስአ፣ ሕጂ ድማ ዓረገ፣ ኣብ የማን ኣምላኽ ድማ ተቐሚጡ ኣሎ ዝብል ዝኣምኑ ሰባት እዩ። እምበኣር ኣሕዋተይ፣ ሎሚ መዓንቲ ኣነ ንስኻትኩምን ካብ ሃይማኖት፣ ናይ ሃይማኖት ናብራ ክንወፅእ እንድሕር ኮይንና፣ ከይተረዳእና ኣብ ሃይማኖት ስታክ ከይንኸውን፣ ኣምላኽ ክንድሕን ከለና ስብከት ዕሽነት ኣሚንና ኢና ድሒንና። ስብከት ዕሽነት ማለት ዘይናህና፣ ኣነ ንስኻትኩምን ዘይንፈልጦ ነበርና። ስብከት ዕሽነት ማለት ናይ እግዚኣብሔር ሓሳብ፣ ናይ እግዚኣብሔር መገዲ ማለት እዩ። ማንም ሰብ ንኣምላኽ ዘማኸሮ የለን። ከመይ ኢሉ ክመጽእ ከም ዝግብኦ፣ ከመይ ኢሉ ክመውት ከም ዝግብኦ፣ ከመይ ኢሉ ኣብ መስቀል ክውዕል ከም ዝግብኦ እግዚኣብሔር ባዕሉ ዝመደቦ እዩ። እምበኣር ከምኡ ድማ ኣብ ኩሉ ህይወትና ድማ እግዚኣብሔር ብዛዕባ ገዛእ ርእስና ፍቓድን ሓሳብን መገድን ኣለዎ። ኣምላኽ ንነፍሲ ወከፍና ይፈልጠና፣ ኣብ ነፍሲ ወከፍና ኸዓ ፍቓድን ሓሳብን ኣለዎ። ነገር ግን ኣነ ንስኻትኩምን ነቲ ፍቓድ ኣምላኽ ክንረኽቦ ይግብኣና። ሓሳብ ኣምላኽ ክንረኽቦ ይግብኣና። እቲ እግዚኣብሔር ብዛዕባና ዘለዎ ነገር እንታይ ምዃኑ ክንረኽቦ ይግብኣና። ጻድቕ ብእምነት ይነብር ክብል ከሎ ናይ እግዚኣብሔር ሓሳብ ብእምነት የስተውዕሎ፣ ናይ እግዚኣብሔር መገዲ ብእምነት ይፈልጦ፣ ብቓሉ ብእምነት። ተዘይኮይኑ ግን ናይ ገዛእ ርእሱ ሓሳብ ኣምጺኡ ኣብ ቅድሚ ኣምላኽ ዝቐርብ እንድሕር ኮይኑ ወይ ድማ ኣብ ቅድሚ ኣምላኽ እንድሕር መጺኡ ምናልባት ካብ ሃይማኖት ናብ ሃይማኖት ገጹ ክመልሶ ይኽእል እዩ። እስኪ ንኣብነት ብኣብነት ገይረ ከረዳእኩም ክፍትን እየ። ናይ መጀመርያ ኣብነትና ሎም መዓንቲ ኢያሱ 6ይ ምዕራፍ ዘሎ ክፍሊ እዩ። እቲ ክፍሊ ብምሉኡ ኣንብብዎ። እቲ ክፍሊ ብዛዕባ ኢያሱ ንደቂ እስራኤል ሒዝዎም ካብ ናብ ያሪኮ ክቐርብ ከሎ እግዚኣብሔር ዝሃቦም ትእዛዝ እዩ። እግዚኣብሔር ሓደ ትእዛዝ ሂብዎም። እቲ ትእዛዝ ከዓ እንታይ ነይሩ? ንያሪኮ ክማርኽዋ ከም ዘለዎም፣ ክወርስዋ ከም ዘለዎም ተዛሪብዎም፣ ቃል ሂብዎም እዩ። ነገር ግን ፕራክቲካሊ እግዚኣብሔር ነዛ ከተማ እዚኣ ንኽሕዝዋ ዝሃቦም መምርሒ ግን ፍሉይ እዩ ነይሩ። ዝገርመኩም እታ ከተማ ዕርድቲ እያ ነይራ። እታ ከተማ ኩላ ተሸጒራ ነይራ ብለና ቃል ኣምላኽ። ኣንብብዎ እቲ ክፍሊ። ኩላ እታ ከተማ ብምሉኣ ተሸጒራ ተዓጽያ ነይራ። ሎሚ ንዓይ ንዓኻትኩም ንሓንሳብ ሓንሳብ ነገራት ክሽጎረና ከሎ ንኣምላኽ እናሓቶ እንታይ እዩ? ዝገርመኩም እምበኣር እቲ ክብሎ ዝጸናሕኩ ናብኡ እየ ክመጽእ ዝርዝሩ። ኣነ ንስኻትኩምን ኣብ ቅድሜና ነገራት ሽጉርጉር ኢሉ ተዓጽዩ ከም ያሪኮ ክኾነና ከሎ እናሓስቦ ሓሳብ፣ ንዓና ዝመጻልና ሓሳብ እንታይ እዩ? እንተ ንጽሊ ኣብ ቅድሚ እግዚኣብሔር እንታይ ኢልና ምጸለና? ሎሚ መንፈሳዊ ያሪኮ ክገጥመና ከሎ ከመይ ጌርና ንገጥሞ? ደቂ እስራኤል ምስ ረኣይዎ እንታይ እዮም ተጸብዮም ትረኣየልና? ምናልባት እግዚኣብሔር ብሓዊ ገይሩ ከፍርሰሎም፣ ምድሪ ነቕነቕ ከብለሎም ወይ ከዓ ከንቀጥቅጠሎም ካልእ ተጸብዮም ክኾኑ እዮም። እግዚኣብሔር ግን ሓደ ትእዛዝ ሂብዎም። እታ ትእዛዝ እንታይ ነይራ መስላትኩም? ኩልኻትኩም ተዋጋእቲ ሰባት ነታ ከተማ ከቢብኩማ ሓንሳእ ዙርዋ ኢልዎም። 6 መዓልቲ ከምኡ ግበሩ። ሸውዓተ ካህናት ከዓ ኣብ ቅድሚ ታቦት ከዓ ናብ ትሕቲኡ ኣቢሉ ክወድቕ ኢሉ። ህዝቢ ኣምላኽ ልክዕ ንያሪኮ እንተ ደኣ ኣብ ቅድሜኻ ስኢልኩማ ሎማዓንቲ ኣሕዋተይ፣ ኣነ ንስኻትኩምን ያሪኮ፣ መንፈሳዊ ያሪኮ ይህልወና ይኸውን እዩ። ነገር ግን ነዚ መንፈሳዊ ያሪኮ እዚ ናይ እግዚኣብሔር ሓሳብ ኣምላኽ ከመይ ገይሩ ከፍርሶ፣ ኣምላኽ ነዚ ኣብ ቅድሜና ዘሎ ዕርዲ ከመይ ገይሩ ከውድቆ ከም ዝደሊ ነቲ ሓሳብ ዲና ክንረኽቦ ዘለና ናይ ገዛ ርእስና ነገር እዩ። ዝገርመኩም ከምቲ ጳውሎስ ዝበሎ መጽሓፍ ቅዱስ ስብከት ዕሽነት እዩ። ዝገርመኩም እግዚኣብሔር እንታይ ይብሎም ኣሎ ምስለኩም? ካልእ ኣይበሎምን። ነታ ከተማ 7 መዓልቲ ዝርዋ ዝብል ትእዛዝ እዩ ዝህቦም ዘሎ። ከመይ ገይሮም ከምኡ ኢሉ? እንታይ ዓይነት ዕሽነት እዩ እዚ? እስኪ ኮመን ሰለስተ ምፁ፣ ድሓር ድማ መለኸት ንፍሑ ኢልዎም። መለኸት እንተነፍሓናስ ኣብኡ ከለዉ ክደኽሙ ዶ ተገብኦምን ኣሕዋተይ? ነገር ግን እያሱ ሓደ ነገር ይፈልጥ። እዚ ዝዛረብ ዘሎ ሓሳብ ኣምላኽ ረኺብዎ እዩ። ብሓሳበይ ተዝኸውን ነይረ ኣነ ኣብ ቅድመይ ዘሎ ያሪኮ ንኽፈርስ ዘድልዮ መድፍዕ እዩ። ዘድልዮ ብዙሕ ነገራት እዩ። ምድሪ ከንቀጥቅጥ ኣለዎ። ካልእ ካልእ እዩ። ሓዊ እዩ። እግዚኣብሔር ካብ ሰማያት ሓዊ ዘየውርድ ንምንታይ? እግዚኣብሔር ካልእ ገይሩ ዘየፍርሰልና ናትና ዝኾነ መገዲ ኣሎ። ቃል ኣምላክ ግን እንታይ ኢሉ መስለኩም? ሓሳባተይ ሓሳባትኩም ኣይኮነን፣ መገድታተይ ከዓ መገድታትኩም ኣይኮነን። ህዝቢ ኣምላኽ፣ ሎሚ ኣብ ቅድሚኹም ዘሎ ያሪኮ ናትኩም ዝኾነ መገዲ ይህልወኩም ይኸውን እዩ። ብኸምዚ ገይሩ እግዚኣብሔር ክበጽሓለይ፣ ብኸምዚ ገይሩ ከፍርሰለይ፣ ሓሳባትካ ሓሳባትክን ናይ እግዚኣብሔር ሰማይ ካብ ምድሪ ልዕል ከም ዝብል ከምኡ ልዑል እዩ ኣሕዋተይ። እግዚኣብሔር ልዑል ዝኾነ ኣከያይዳ ኣለዎ። ሓንሳብ ሓንሳብ ዕሽነት ከኣ እዩ ዝመስል። ሕሰብዎ፣ ሸውዓተ መዓልቲ ዝርዋ፣ ዋ፣ ብድፋዕ ተኸቢባ ዘላ ሸውዓተ መዓልቲ ምዛር እንታይ ኣለዋ? ሸውዓተ መለኸት እንታይ ትርጉም ኣለዎ? ብሸውዓተ መለኸት ምንፍሖም እንታይ ትርጉም ኣለዎ? ህዝቢ ኣምላኽ፣ እዞም ሰብ እዚኦም ግና ንክርስትና ወይ ድማ ምስ እግዚኣብሔር ምጉዓዝ ስለ ዝተለማመድዎ፣ እያሱ ንእግዚኣብሔር ስለ ዝፈለጦ፣ ብዘይ ገለ ሕቶ ናይ ገዛእ ርእሱ ቅድሚ ኩነት ከየምጸ፣ ከምቲ እግዚኣብሔር ዝበሎ ሸውዓተ መዓልቲ ከቢቦማ፣ ደሓር ድማ መለኸት ነፊሖም፣ እቲ መካበብያ ከኣ ወዲቑ። ህዝቢ ኣምላኽ፣ ናይ እግዚኣብሔር መገድታት ካብ ናህና መገድታት ይፍለይ። ንምንታይ እግዚኣብሔር ይሰምዓኒ? ንምንታይ እግዚኣብሔር በዝን በዝን እንብሎ ነገራት ይህልወና እዩ? ሓንሳብ ሓንሳብ ብዙሕ መዓልቲ ጾምን ጸሎትን ክንወስድ ንኽእል ኢና። ነብስና ከነሕስም ንኽእል ኢና። ብዙሕ ነገር ክንገብር ንኽእል ኢና። ዝገርመኩም፣ ነብስና ከነሕስእ ከለና እንታይ ከም ንገብር ዘለና ሎም መዓልቲ ክነግረኩም ኣሕዋተይ። ጾምን ጸሎትን ማለት እግዚኣብሔር ብጾም ኣይልወጥን ኣሕዋተይ። ንኣምላኽ ንሰብ ጥራይ ኢኻ ለሚንካ ለሚንካ ተደናጊጽካ ተቐይሮ፣ ሓሳቡ ተቐይሮ። ናይዛ ዓዲ ሓደ ካብቲ ኣብዛ ዓዲ ዘሎ ሕጊ ደስ ዘብል፣ ኣብ ዓድና እንተ ደኣ እንድዒ ቀይሮሞ ክኾኑ ተስፋ ገብር፣ ፖሊስ እንድሕር ሒዝካ ተለሚንካዮ ትራፊክ ብዙሕ ዝለመነ ይሕደግ እዩ። እንተዘይለሚንካ ከዓ ናይ ልማኖ ነገር፣ ልማኖ ዝበሃል ኣብ ዓድና ባህሊ ኣለና። ተለሚንካዮ ንሰብ በጃኻ ትብሎ እሞ ይገድፈካ። ኣብዛ ዓዲ ሓደ መዓልቲ ሓደ ሰብ ፖሊስ ተታሒዙ ርእየዮ። ደሓር ሓበሻ ከዓ ስለ ዝኾነ በጃኻ በጃኻ እንተበሎ እቲ ፖሊስ ሲሪየስ ኮይኑ እንታይ ኢልዎ መስለኩም? በጃኻ ኣይትለምነኒ ኢሉ። ኣብኣ ከሎስ በጃኻ ኣይትለምነኒ፣ ሕጊ እዩ ዘሎ፣ ለሚንካ ከተለውጠኒ ኣይትኽእልን ኢኻ፣ በጃኻ ኣይትለምን። እቲ ፖሊስ ባዕሉ እንታይ ኢልዎ? በጃኻ ኣይትለምነኒ ኢሉ ዓጺዎ። ኣሕዋተይ እንታይ ይመስለኩም? እግዚኣብሔር ነቲ ዘለዎ ፍቓዱን መገዱን ብምልማን ብጾም ሓሳቡ ከነቐይሮ ይንኽእል ኢና። ብጾም ዳ እንታይ ኢና ንገብር ተልኩም? ብጾም ንሕና ኢና ንልወጥ። ብጾም እቲ ናይ እግዚኣብሔር መገዲ፣ ናይ እግዚኣብሔር ሓሳብ ንረኽቦ። ንሕና ናብቲ ናይ እግዚኣብሔር ሓሳብ ኣቢልና ንመጽእ እሞ ምስ ኣምላኽ ንሰማማዕ ማለት እዩ። ጾምን ጸሎትን ክንወስድ ከለና ብዙሕ ግዜ ናህና ጌጋ ኣበይ ኣሎ መስለኩም? ንኣምላኽ ኣብቲ ናህና መገዲ ከነምጽኦ ሙሉእ መዓልቲ ክንልምኖ፣ ወላ ሰሙን ወስድ፣ ወርሒ ወስድ፣ ዝያዳ እውን ወስድ ክኸውን ኣይፈልጥን። እግዚኣብሔር ግን ብጾምን ጸሎትን እግዚኣብሔር ኣይልወጥን እዩ። ኣምላኽ መገድታቱ ካብ መገድታትና፣ ሓሳብና ድማ ካብ ሓሳብና ልዕል ዝበለ እዩ። ባዕሉ እንታይ ኢልና ኣሎ? ሓሳብኩም ሓሳበይ ኣይኮነን፣ መገድኹም ድማ መገደይ ኣይኮነን ኢሉ። እምበኣር ክንጽሊ ከለና፣ ክንጸውም ከለና፣ ክንመጽእ ከለና ኣብ ቅድሚ እግዚኣብሔር ክኸውን ዝግብኦ እንታይ እንተ ደኣ ኢልኩም፣ ሓሳብ ኣምላኽ፣ መገዲ ኣምላኽ፣ ፍቓድ ኣምላኽ ክንፈልጥ፣ ምስኡ ክንሰማማዕ ርእስና ክንህብ ይግብኣና። ሰብ ናብ ጾም ዝመጽእ ንኣምላኽ ክልውጥ ዘይኮነስ ንርእሱ እዩ ክልወጥ እዩ። ሓንሳብ ሓንሳብ ናይ ሰብ ነነዌ ነምጽእ ኢና። ሰብ ነነዌ ሓሳብ ኣምላኽ ደማ ለዊጦሞ ንሶም እዮም ተለዊጦም። ንሶም እዮም ባዕሉ ቃል ኣምላኽ ካብቲ ንጉስ ጀሚሩ ካብ ዝፋን ባርኖሱ ሓዲጉ ብለና፣ ክሳብ ተን እንስሳ እንታይ ገበሩ ብለና? ትሕት በሉ። ሕጂ ናብቲ ናይ እግዚኣብሔር መገዲ ምስ መጸ ድማ ንኣምላኽ ረኺቦሞ። ሕጂ ኣነ ንስኻትኩምን ድማ ገጽ ኣምላኽ ክንደሊ ከለና፣ ክንጽሊ ከለና፣ መገድታቱን ሓሳቡን ኣምላኽ ክንረኽቦ ይግባኣና። እግዚኣብሔር እንታይ እዩ ዝደሊ ዘሎ? ምስኡ ክሰማማዕ ኣነ ርእሰይ ክህብ ኣለኒ። ክጸውም ከለኹ፣ ክጽሊ ከለኹ ማለት ናይ እግዚኣብሔር ሓሳብ ክፈልጥ እሞ ምስኡ ክሰማማዕ ማለት እዩ እምበር፣ ነቲ ንዓይ ዘለና ሓሳብ ንኣምላኽ ምስኡ ከሰማምዖ ማለት ኣይኮነን። ህዝቢ ኣምላኽ፣ ንኣምላኽ ምስ ገዛእ ርእስኻ ከተሰማምዖ ክትፍትን ከለኻ ረኣይዎ ኣሕዋተይ። ምናልባት ከርእየኩም እየ ጸኒሕ ኢለ። መገድታት ኣምላኽ መገድታትካ ትገብሮ ኣለኻ ማለት እዩ። ሓሳባት ኣምላኽ ከኣ ሓሳብካ ትገብሮ ኣለኻ። ክንድሕን ከለና ብስብከት ዕሽነት ኢና ድሒንና ኣሕዋተይ። ከም ርእስና ኣይደሓናን። ሕጂ እምበኣር ያሪኮ ክኣትዉ ከለዉ ደቂ እስራኤል ብናይ ገዛእ ርእሶም መገዲ ተዝኸውን ነይሩ እግዚኣብሔር ስብከት ዕሽነት ነጊርዎም። ሓንሳብ ሓንሳብ ብዛዕባ ገዛእ ርእስና እግዚኣብሔር ዝዛረበና፣ እግዚኣብሔር ዝመርሓና ዘይጠቅም ኮይኑ ክስምዓና ይኽእል እዩ። ኣምላኽ ግን ኣብኡ ኣሎ። ምኽንያቱ እግዚኣብሔር ሓሳቡ ካብ ሓሳብና፣ መገድታቱ ድማ ካብ መገድታትና ኣዝዩ ይፍለይ። ንዓይ ንዓኻትኩምን ዘይመስለና ኣምላኽ ኣብኡ ኣሎ። ክንጸልይ ምስ ተንበርከኽና ገጽ ኣምላኽ ክንደሊ ከለና ኣምላኽ ዝመርሓና ነገር ንዓና ዕሽነት ዝመስለና ናይ እግዚኣብሔር ጥበብ ኣብኡ ኣሎ ኣሕዋተይ። እምበኣር እግዚኣብሔር ካብ ህዝቡ እምነት ንዘለዎም ኣሕዋትን ኣሓትን ክርስትያናት ገጽ ኣምላኽ ክደልዩ ከለዉ ብእምነት ንዝነብሩ ሰባት ምእዛዝ ይደሊ ካብኣቶም። ደቂ እስራኤል እንታይ ገይሮም መስለኩም? ልክዕ ምስ ነገሮም እግዚኣብሔር ኣምላኽ መገዶም ምስ ኣፍለጦም፣ ከመይ ገይሮም ንያሪኮ ከውደቅዋ ከም ዘለዎም ምስ መሃሮም፣ ምስ ተዛረቦም፣ ደቂ እስራኤል ኣብኡ ከለዉ ዝገበርዎ እንታይ ነይሩ መስለኩም? ደቂ እስራኤል ነቲ ቃል ኣምላኽ ከም ዘለዎ ናይ ዕሽነት ቃል እዩ። ግን ኮነ ኢሎም ሸውዓተ ግዜ ክዘርዎ ነይርዎም፣ ድምፂ ክገብሩ ነይርዎም። ትገርመኩም፣ ብዙሕ ግዜ ሰሚዕኹሞ ትኾኑ ኢኹም። ያሪኮ ትበሃል ከተማ ከም ዝነበረት፣ ሕጂ እኳ ትህሉ እያ ኣላ። እሞ ቀፅሪ ከም ዝነበራ ብኣርኪኦሎጂ እውን ተረጋጊፁ እዩ። ምንም ሕቶ የብሉን። ዝገርመኩም ኣምላኽና እሙን እዩ። ብዙሕ ግዜ ተዛሪቦም ኣስማቶም እቶም ዝረኸብዎ ከማን ትረኽብዎ ትኽእሉ ኢኹም። ብኣርኪኦሎጂ ያሪኮ ትበሃል ከተማ ነይራ፣ ዕርድቲ ከተማ ነይራ። እግዚኣብሔር ከምቲ ዝበሎም ንሱ መገድታቱ ካብ መገዶም፣ ሓሳባቱ ካብ ሓሳባቶም ፍሉይ ስለ ዝኾነ በቲ ንሱ ዝበሎም ብኡ ገይሮም እዮም ኣፍሪሶም። ኣሕዋተይ፣ ሎሚ ኣብ ቅድሜና ዘሎ ያሪኮ፣ ኣብ ቅድሜኹም ዘሎ ያሪኮ መገድታት ኣምላኽ ክንረኽቦ ኣለና። እግዚኣብሔር ሓንሳብ ሓንሳብ ስቕ በል ተጸበ ጥራይ ተይልካ ኣብኡ ኣሎ ኣምላኽ። ስብከት ዕሽነት ዝመስል እዩ ናይ እግዚኣብሔር ኣሰራርሓ ኣሕዋተይ። ኣምላኽ እንተ ደኣ ገለ ቃል ሂብና ኣሎ ኮይኑ ጥራይ ንተኣዘዞ። እስኪ ካልኣይቲ ኣብነት ክበኩም እየ። እዛ ካልኣይቲ ኣብነት ድማ ኤልሳዕ ዝገበራ እያ። ኣብ ቀዳማይ ነገስቲ 5ይ ምዕራፍ ትረኽብዋ እያ። ኣብኡ ድማ ንእማን ዝበሃል በዓል ስልጣን ናይ ሶርያ ናብ ኤልሳዕ መጺኡ እንታይ ኢልዎ መስለኩም? ንኤልሳዕ እምበኣር ነይራ ሓንቲ ባርያ ነይራ ምስኡ። እታ ባርያ እንታይ ኢላቶ? ዝገርመኩም፣ ትሓስባ ከለኻ ተገርም ባርያ እያ። ተማሪኻ ከይዳ ኣብቲ ገዝኡ ምርኮኛ ኮይና፣ ሰራሕተኛ ናይ ገዛ ኮይና ትሰርሕ ነይራ ማለት፣ ባርያ ኮይና ትሰርሕ ነይራ። ደሓር እቲ ሰብኣይ ጀነራል ክነሱ ለምጻም ኮይኑ ስለ ዝረኣየቶ እንታይ ኢልዋቶ? እምበኣር ጎይታይ እኳ ኢላቶ፣ ናብ ዓድና ተዝኸይድ ኣብ ዓድና እግዚኣብሔር ስለ ዘሎ ኣብኡ ኣምላኽ ስለ ዝዓዪ ምነጽሀ ነይሩ ካብ ለምጹ ኢላ ምስ ነገረቶ፣ ደሓር ደብዳቤ ጽሒፉ እቲ ንጉስ፣ ታሪኽ ትፈልጥዎ ኢኹም። ብድሕሪኡ ድማ ባዕሉ ብኣካል እቲ በዓል ስልጣን ናብ እቲ ኤልሳዕ ዝነበሮ ከተማ ናብ ሰማርያ መጺኡ። ናብ ሰማርያ ምስ መጸ፣ ምስ ኣፍራሱ፣ ምስ ዓጀብቱ መጺኡ ኣብቲ ኣፍ ደገ እንዳ ኤልሳዕ ጠጠው ኢሉ። ኤልሳዕ ናይ እግዚኣብሔር ሰብ ግን፣ ረኣይዎ ኣሕዋተይ፣ ናይ ሰማያት ፈረሰኛታት ስለ ዝፈልጥ፣ ናይ ሰማያት ዕብየት ስለ ዝፈልጥ፣ ናይ እግዚኣብሔር ክብሪ ስለ ዝፈልጥ፣ ሓደ ዓቢ ጀነራል መጺኡ ኣሎ እሞ፣ ምስ ኣፍራሱ፣ ምስ ሰበ ስልጣኑ ስለ ዝበልዎ፣ ወጺኡ ራዕራዕ ክብል ከሎ ኣይትርእይዎን ኢኹም። እዚ ምድራዊ ዘሎ ስልጣን ኩሉ ሓላፊ እዩ። ክርስትያናት ናይ ሰማያት ክብሪ ዝፈልጡ ናይ ምድሪ ክብሪ ኣየገርሞም። የሱስ ክርስቶስ ጎይታ እዩ። ናይ ምድሪ ዝኾነ ይኹን ስልጣን ይሃልዎ ሰብ፣ ብሓቂ ንኹሉ ሰብ፣ ኣሽንኳይ ንሰበ ስልጣን፣ እቶም ታሕተዎት ላዕለዎት ንኹሎም ከነኽብሮም ይግብኣና፣ ክርስትያናት ስለ ዝኾንና። ነገር ግን ናይ ሰማይ ክብሪ ዝፈልጥ፣ ናይ እግዚኣብሔር ዕቤት ዝፈልጥ ሰብኣይ ካብታ ዘለዋ ከማን ኣይተንስአን። ከምዚ ብለካ ኣሎ ምስ በልዎ እምበኣር ከምዚ ኢልዎ። ኤልሳዕ ከኣ ይብለና፣ ናብኡ ልኡኽ ሰዲዱ ናብ ዮርዳኖስ ኪድ እሞ ሸውዓተ ሳዕ ተሓጸብ ኢልዎ። ስጋኻ ድማ ጥዕዩ ክምለሰካ ክትጸሪ እውን ኢኻ በሎ። ንእማን ግና ኮርዩ ከደ እሞ፣ እንሆ ኣነስ ብርግጽ ወጺኡ ብስም እግዚኣብሔር ኣምላኹ ተማህሊሉ ነቲ ለምጺ ዘለዎ ስፍራ ብኢዱ ዳህሲሱ ዘሕውየኒ መሲልኒ ነይሩ ይብለና ኣሎ። ረኣይዎ። መገድታተይ መገድታትኩም ኣይኮነን፣ ሓሳባተይ ሓሳባትኩም ኣይኮነን። ኣሕዋተይ፣ ሎሚ ናይ ንእማን መገዲ ዘለና ኣነ ንስኻትኩምን ኢና። እግዚኣብሔር በዚ ገይሩ ክበጽሓና ኣምላኽ ናቱ መገዲ ኣለዎ። ክፍወስ እዩ ዝደሊ ወላስ ከመይ ገይሩ ይፍውሶ እዩ እቲ ሕቶ። ኣሕዋተይ፣ ኣነ ንስኻትኩምን ያሪኮ ክፈርስ ዲና ንደሊ፣ ክንፍወስ ዲና ንደሊ፣ ወይስ ከመይ ገይሩ ይፍውሰና እግዚኣብሔር እዩ? ዝገርም፣ እዚ ሰብኣይ እዚ ቅድሚ ምምፅኡ ከመይ ገይሩ ክፍወስ ከም ዘለዎ ኣብ ርእሱ ዝሓሰቦ መገድን ሓሳብን ነይርዎ። መብዛሕትኡ እዋን ኣነ ንስኻትኩም ናብ እግዚኣብሔር ክንመጽእ ከለና ዝወዳእናዮ ሓሳብ ኣሎ። እግዚኣብሔር ከመይ ገይሩ ክገብሮ ከም ዝግብኦ። ዋ፣ እግዚኣብሔር እኮ ንጉስ ነገስታት እዩ ኣሕዋተይ፣ ኣምላኽ ኣማልኽቲ እኳ እዩ። ንሱ ብዘይትጸበናዮ እሞ ኸዓ ስብከት ዕሽነት። ፈጺሙ ፈጺሙ ምስቲ ኣብ ርእስና ዘሎ ነገር ዘይከይድ ገይሩ እዩ ዝመርሓና። ኣሕዋተይ፣ ስለዚ ድማ ኢና ንደክም፣ ላኽ ንብል ኣነ ንስኻትኩምን። ሓንሳብ ሓንሳብ እውን እግዚኣብሔር ዝደንጎየ ኮይኑ ዝስምዓና መዓስ መሰለኩም? ናይ ገዛእ ርእስና ሓሳብ ሒዝና ስለ ንመጽእ፣ ናህና መገዲ ስለ ዘለና፣ ናይ እግዚኣብሔር መገዲ ስለ ዘይረኸብናዮ፣ ንኣምላኽ ከመይ ገይሩ ክፍውሰና ከም ዘለዎ ዲክቴት ስለ እንገብሮ፣ ናይ እግዚኣብሔር ኣይኮነን እናበልና ኢና ንቕጽል። ህዝቢ ኣምላኽ፣ እዚ ግን ናበይ የእትወና መስለኩም? ናብ ዘይምእማን እዩ ዘእትወና። ኣመንቲ ይመስለና ኣሎ እምበር፣ እዚ ሰብ እዚ ኣሚኑ ነይሩ እዩ። እታ ጓል፣ እታ ባርያ፣ እታ ኣብ ገዝኡ ዝነበረት ባርያ መስኪራትሉ። እግዚኣብሔር ኣብ ዓድና ኣሎ፣ ስለዚ ኣብኡ ክትፍወስ ትኽእል ኢኻ ኢላቶ። እሱ ድማ ኣሚኑ። ኣሚኑ ጥራይ ኣይኮነን፣ ብግብሪ ድማ ምስ ኣፍራሱ ምስ ኩሉ ዘለዎ ኸዓ መጺኡ። ነገር ግን ሕጂ ኣብቲ ሓሳብ ኣምላኽ ክኣቱ ግን ተሸጊሩ፣ ኣእምሮኡ ናይ ገዛ ርእሱ ዝኾነ መገዲ ነይርዎ። ናቱ ሓሳብ ናይ ኣምላኽ ሓሳብ ከም ዘይኮነ፣ መገድታቱ ድማ መገድታት ኣምላኽ ከም ዘይኮነ ኣይፈለጠን። ኣሕዋተይ፣ ሎሚ ክንደይ ኢና ንኣምላኽ ከምዚ ገይሩ እዩ ዘዕርየለይ፣ ኣምላኽ መገዲ ኣለዎ። ከምዚኣ ተዝገብራ እሞ ነዚኣ ተዘርሒኻ፣ ኣምላኽ ከምኡ ኣይኮነን። ኣምላኽ ብናቱ መገዲ ግን ዝገብር ኣምላኽ እዩ። ጸልማት ኣይጽልምቶን እዩ፣ ለምጺ ኣይብርትዖን እዩ፣ ያሪኮ ኣይከብዶን እዩ ኣሕዋተይ። ነገር ግን እግዚኣብሔር፣ ክገርመኩም፣ ኣምላኽ ናይ ዕሽነት ዝመስል ነገር ገይሩ ይዛረበና። ንዓይ ንዓኻትኩምን ከምዚ እንድሕር ኮይኑ ደኣ እሞ የብለና። ዳሲሱ ዘሕውየኒ መሲሉኒ ነይሩ፣ ካብ ኩሉ ማያት እስራኤል ኢሉ፣ እቲ ርባታት ደማስቆን ኣባና ፈርጴርን ዶ ግዳ ኣይምጸረኹን በለ። ናይ ሓቂ ዝገርመኩም፣ እዚ ዮርዳኖስ ዝበሃል ውሒዝ፣ እቲ ማይ ጸሊም እዩ ነይሩ፣ ሓመዳዊ። ከምዚ ብሉ ናይል ዝብልዎ ምሻ ኣሎ፣ ጥቁር ኣባይ ዝበሃል ሓመድ ሒዙ ስለ ዝኸይድ ክትኣቱ ከለኻ ጭቃ ኢኻ ትኸውን። ኣብ ሶርያ ኣብ ዓዶም ዘሎ ግን ማያት ብጣዕሚ ክሪስታል ክሊር ዝኾነ ማያት ኣለዎም። ዝገርመኩም ብጣዕሚ ፍሉጥ ውሒዝታት ኣለዎም። ስለዚ ምስ ረኣዮ ኣብዚ ጭቃስ ንዓይ ዳዳ ምሕጻብ ምሕጻቡ ደኣ እሞ ኣብ ዓደይ ዶ ጽሩይ ማይ ኣየለን እዩ። ትፈልጡ ዶ? ስብከት ዕሽነት ከምኡ እዩ ዝገርመኩም። ስብከት ዕሽነት ማለት ትሪእዎ ኣለኹም ዶ? ሓሳበይ ሓሳብኩም ኣይኮነን፣ መገድታተይ ድማ መገድታትኩም ኣይኮነን ይብል እግዚኣብሔር ጎይታ ሰራዊት ይብል ኣሎ መጽሓፍ ቅዱስ። ኣምላኽ ምስ መገድና ፍሉይ መገዲ ኣለዎ እግዚኣብሔር። ንኣምላኽ ትረኽቦ ናብ መገዱ ናብ ሓሳቡ ምስ መጻኻ ኢኻ። ክንጽሊ ከለና ሎማዓንቲ ኣሕዋተይ፣ ገጽ ኣምላኽ ክንደሊ ከለና፣ ክነምልኽ ከለና፣ ፍቓድካ እንታይ እዩ እምበር፣ እዚኣ ግበራ፣ እዚኣ ግበራ፣ እዚኣ ነቐምጠሎ መሊስና፣ እግዚኣብሔር ከኣ ሓሳበይ ሓሳብካ ኣይኮነን፣ መገድታተይ ድማ መገድታትኪ ኣይኮነን ይብል እግዚኣብሔር ይብለና። እንታይ ክንብል ይግብኣና? እናልኡልካ ባርያኻ እንታይ ይግበር? እግዚኣብሔር ናይ ዕሽነት ዝመስል መገዲ ዘርእየና። ክንእዘዞ ጥራይ ይግብኣና። ዝገርመኩም፣ እዚ ሰብኣይ እዚ ኣብ ሎጂክ መጺኡ። ምሕጻብ ምሕጻቡ ደኣ ኣብ ዓደይ ይሕጸብ ኢሉ። ህዝቢ ኣምላኽ፣ እዚ ሰብኣይ እዚ ናብቲ ኣብ ዓዱ ዝነበረ ጽሩይ ማይ ተዝኸይድ፣ 1 ሚልዮን ግዜ ጥሒሉ ተዝወጽእ ምጸረየ ዶ? ኣይፋሉን። እቲ ማይ ኣይኮነን ዝጽሪ፣ እግዚኣብሔር የጽሪ ኣሕዋተይ። ኣምላኽ ንዓይን ንዓኻትኩምን ብስብከት ዕሽነት ገይሩ እዩ ኣድሒኑና። ዝገርመኩም ክንድሕን ከለና ስብከት ዕሽነት ሰሚዕና ኢና ድሒንና። ምስ ደሓንና ግን ኣዚና ንጠብብ፣ ካብ ኣምላኽ ንላዕሊ ለባማት ንኸውን። ናህና መገዲ ንደሊ። ዝገርመኩም እግዚኣብሔር ግን ንሱ ኣምላኽ ስለ ዝኾነ መገድታት ናቱ እዩ ኢንሲስት ዝገብር። ንስኻ ድላይካ ግበር፣ ንስኻ ክትልወጥ ኣለካ እምበር ኣምላኽ ኣይልወጥን እዩ። ተናዲዱ ከዓ ገጹ መሊሱ ከደ። ኣዝዩ ኮርዩ። ምኽንያቱ እግዚኣብሔር ብመገዱ ዘይመለሰሉ። መብዛሕትና ብዙሕ ግዜ ክርስትያን ሓንሳብ ሓንሳብ ከምቲ እግዚኣብሔር ዝደለዮ ዘይኮነ እሞ ተሃስዩ፣ ልቡ ተሰይሩ ይኸይድ፣ ስብር ይብል። ምኽንያቱ ናህና መገዲ ኮይና ንደሊ ኣሕዋተይ። እግዚኣብሔር መገዲ እኮ ኣለዎ ናይ ገዛ ርእሱ። ሓሳባተይ ሓሳባትኩም ኣይኮነን፣ መገድታተይ መገድታትኩም ኣይኮነን ይብል እግዚኣብሔር። እንደገና ክደግመልኩም ኣሕዋተይ። ኣምላኽ ብመገዱ ኢኻ ትደልዮ። ንኣምላኽ ኣብ መገዱ ኢኻ ትረኽቦ ኣሕዋተይ። ንኣምላኽ ኣብ መገድኻ ድላይካ ግበር። ብዝኾነ እቶ፣ ብዝኾነ ሰማይ ካብ ምድሪ ኣጣብቃ፣ እግዚኣብሔር ንጉስ ነገስታት እዩ። ንዓና ባው ክገብርኩም ዝጽበዩ፣ ንናህና ፍቓድ፣ ንናህና ምኽሪ እግዚኣብሔር ንማንም ደኒኑ ኣይፈልጥን እዩ። ንዘለኣለም ከዓ ኣይክደንን። ኢየሱስ ጎይታ እዩ። ኣነ ንስኻትኩምን ኢና ንዕኡ ክንደንን ክንምለስ ዝግባኣና። ትኸሪእኩም ዘለኹ ሎማዓንቲ ኣሕዋተይ፣ ኣዝዩ ምስባሩ እቶም ምስኡ ዝነበሩ ባሮት ግን ሓደ ነገር ኣማኺሮሞ። ኣንታ ጎይታ ኢሎሞ፣ እዚ ነቢይ ጽኑዕ ነገር ተዝልምነካ፣ ተዝነዛረበካስ ኣይምገበርካዮን ዶ ኢሎሞ። እታ ሃይማኖት ትብል ቃል ንምንታይ ከም ዘምጻእኳ ክነግረኩም እየ። ኣነ ንስኻትኩም መብዛሕትኡ እዋን ሕልኽላኽ ነገር ኢና ንደሊ። እዚ ነቢ ነዚ ሰብኣይ እምበኣር ኢሉ ክልተ ወርሒ ቆጽሊ ብላዕ ከይበሰለ ከሎ፣ ድሕሪኡ ኸዓ ኣብስሎ መሪር ቆጽሊ ተዝብሎ ነይሩ። እዚ ፈውሲ ገብር ኢሉ ኣርባዕተ ወርሒ ሽዱሽተ ወርሒ ተዝሓቶ ከማን ኣብኡ ሽዱሽተ ወርሒ ሓንሳብ መሪር ሓንሳብ ዘይመሪር ሓንሳብ ዝበሰል ምበልዐ ነይሩ። ዝገርመኩም፣ ምኽንያቱ ሰብ ብባህሪኡ ከቢድ ብባዕሉ ናቱ መገዲ ስለ ዝደሊ ከቢድ ነገር እዩ ዝደሊ። እግዚኣብሔር ግን ናይ ጸጋ ኣምላኽ እዩ ኣሕዋተይ። ኣሕዋተይ፣ እዚ ሃይማኖት ዝበሃል እንታይ ኣሸኪምና መስልኩም? ኩሉ ሰብ ኣብ ዓለም ዘሎ ሃይማኖተኛ ይርዳእ እዩ ኣይርዳእ እዩ። እንታይ ከዓ ፈቱ መስለኩም? ናይ ገዛ ርእሱ መገዲ ይፈቱ፣ ከቢድ ነገር ይፈቱ። እንታይ ኢሎሞ? ከቢድ ነገር ተዝነግረካ ነይሩ፣ ክንዲ ዝቐለለ ጸጋ እዩ ተዛሪብዎ። ክንዲ ዝቐለለ ሸውዓተ ግዜስ ጥሒልካ ውፃእስ እንታይ ኣላታ ኢሎም። ናይ ግድን ዲኻ ከቢድ ክትደሊ ኢሎሞ። ኣሕዋተይ፣ ብዙሕ ግዜ ኣነ ንስኻትኩምን ከቢድ ነገር ኢና ንደሊ። ንእግዚኣብሔር ኣግፊሑ ከቢድ ነገር ገይሩ ገለ ኣምላኽ ጸጋ እዩ። ኣምላኽ ጸጋ ማለት ከ እንታይ ማለት ይመስለኩም ኣሕዋተይ? ቀሊል ነገር፣ ንዓና ዕሽነት ዝመስል። ኣብ መጽሓፍ ቅዱስ ኣብ ኩሉ ረኣይዎ ኢኹም፣ ዕሽነት ዝመስል እዩ ኣምላኽ ምኽሩ። ተሓጸብ እሞ ጽረ እንተበለካ ግዳ ከመይ ኢሎም ተዛረቡ? ተሓጸብ እሞ ጽረ እኳ ኢልካ። ሰለስተ ወርሒ ናብ ከረን ናብ ሓደ ዓቢ ጎቦ እምኒ ተሸኪምካ ውጻእ ደይብ። ብድሕሪኡ ድማ መሪር ሓምሊ ሰለስተ ወርሒ ብላዕ። እንተዝኸውን ነይሩ ምሰምዖ ባህ ኢልዎ፣ ሰለስተ ወርሒ ብንጎ ብምሸትን እምኒ ተሸኪሙ እሞ ሰብ ከምኡ እዩ ዘሊ ዝገርመኩም። ኣነ ንስኻትኩምን መብዛሕትኡ እዋን ነቲ ቃል ኣምላኽ ንሓላልኾ ባዕልና። ባዕልና ነኽብዶ። ናይ ገዛእ ርእሱ ጻዕሪ ክውስኽ ይደሊ ሰብ ገርመኩም። ናይ ገዛእ ርእሱ ነገር ክውስኽ ይደሊ። ስለዚ ድማ መጽሓፍ ቅዱስ ሓሳባተይ ሓሳባትኩም ኣይኮነን፣ መገድታተይ ድማ መገድታትኩም ኣይኮነን ይብል እግዚኣብሔር ኢሉ። እምበኣር ንኣምላኽ ናብ ቤት እግዚኣብሔር ክንመጽእ ከለና ክንጽሊ ከለና ሓሳብ ኣምላኽ ኢና ንደሊ። ከመይ ገይሩ ከም ዝሓተና ኣይንፈልጦ ኢና። ዕሽነት ግን ክመስል ይኽእል እዩ። መብዛሕትኡ እዋን እግዚኣብሔር ክዛረበና ከሎ ብዙሓት ሰባት ክንዕቁና ይኽእሉ እዮም። ብዙሓት ሰባት እዚ ደኣ ኣይከውንን እዩ ክብሉና ይኽእሉ እዮም። እንታይ ገዲሱና? ነቲ ዝተባህለና ቃል ጥራይ ሰሚዕና ክንኣምኖ ይግባኣና ኣሕዋተይ፣ ክንእዘዝ ይግባኣና። ኣብ መጽሓፍ ቅዱስና ኣብ ሓደ ክፍሊ ኣብ ዮሃንስ ታሽዓይ ምዕራፍ ሓደ ነገር ንረክብ። ሓደ ብዕውሩ ዝተወልደ ሰብኣይ ንጎይታ ይገጥሞ እሞ ደሓር እንታይ ይብልዎ? እዚ ኣቦኡ ድዩ ኣዲኡ እዩ መርገም ዘለዎ ኢሎም ምስ ሓተትዎ፣ እዚ ክብሪ ኣምላኽ ክግለጽ ስለ ዘለዎ እዩ። ደሓር ጎይታ እንታይ ገይርዎ ብለና? ጸብሪ ገይሩ የዒንቱ ለኽይዎ ብለና። ደሓር ድማ ኪድ እሞ ኣብ ማይ ሰሊሆም ኬድካ ተሓጸብ ኢልዎ። ትፈልጡ ዲኹም? እግዚኣብሔር ጎይታ ንምንታይ ከምኡ ኢልዎ ኣይንፈልጦን ኢና። ሓደ ነገር ግን ንፈልጥ። ጎይታ ነዚ ሰብኣይ እዚ ናይ ምእዛዝ ሕቶ ሓንቲ ሕቶ ሓቲትዎ። ካብቲ ኣብኡ ዝነበረ ማይ ጌርካ ተሓጸብ ኣይበሎን። ካብቲ ኣብቲ ጎረቤት ዝነበረ ማይ ለሚንካ ገጽካ ተሓጸብ ኣይበሎን። እቲ ሰብኣይ ግን ብእምነት ከምታ ጎይታ ዝበሎ ከይዱ ምስ ተሓጸበ እናረኣየ ተመልሰ ብለና ቃል ኣምላኽ። ኣሕዋተይ፣ ናህና ዑረት፣ ናህና ያሪኮ፣ ናህና ብምሉእ ለምጺ ዝጸሪ መዓስ መሰለኩም? እግዚኣብሔር ዝሓተና ሕቶ ከቢድ ከይመስለኩም። መልሲ ናይ ሕቶና ርሑቕ ዘሎ ከይመስለኩም። ኣነ ንስኻትኩምን ርሑቕ ክህሉ እሞ ካብቲ ርሑቕ ክመጽእ ናህና ዝኾነ መገዲ ኣሎ። ናህና ንእግዚኣብሔር በዚ ጌርካ ኢኻ ንስኻ ክትምልሶ ትኽእል ንብሎ። ኣምላኽ ከኣ እንታይ ይብለና? ሓሳበይ ሓሳብኩም ኣይኮነን፣ መገድታትኩም ድማ መገድታት ኣይኮነን ይብለና እግዚኣብሔር ድማ። ኣሕዋተይ፣ እምበኣር ናይ ገዛእ ርእስና ነገር ክንውስኽ ከለና፣ ሰብ ናይ ገዛእ ርእሱ ጉልበት ክውስኽ ከሎ፣ እዚ ሃይማኖት ይበሃል። ሃይማኖት ላሕ እዩ ዘብለካ። ሃይማኖት የድክመካ። ትጽሊ እሞ 10 ግዜ ትጽሊ እሞ ዘይምለስ ኮይኑ እንድሕር ሰሚዕካ፣ ደሓር ሽዑ እንድሕር ደኺምካ ኣብ ሃይማኖት ኣለኻ። እግዚኣብሔር ዝርኢ ኣምላኽ እዩ፣ ዝሰምዕ ኣምላኽ እዩ፣ ዝዛረብ ኣምላኽ እዩ። ኣሜን ዶ? እንታይ ኮይኑ ደኣ እዩ ጸሎትና ዘይምለስ እንድሕር ኢልና፣ ንኣምላኽ ብሓሳብና ብመገድና ክኸይድ ንደልዮ ስለ ዘለና፣ ናይ እግዚኣብሔር ሓሳብ ኣይረኸብናዮን ኣለና። ናይ እግዚኣብሔር ፍቓድ ተሰዊርና ኣሎ። ናብ ኣምላኽ ክንመጽእ ከለና ንሕና ኢና ዲማንድ ንገብር እምበር፣ እቲ ንጉስ ዲማንድ ዝገብሮ ነገር ኣይነማልን ኢና። ኣምላኽ ናቱ ዝኾነ ሓሳብ ኣለዎ፣ ናቱ ዝኾነ ምኽሪ ኣለዎ። እምበኣር ንሕና ግና ኩሉ መዓልቲ ናህና ጻዕሪ፣ ናህና ነገር ክንውስኽ ንደሊ። እግዚኣብሔር ከ እንታይ ይገብር መስለኩም? ናህና ጻዕሪ ዘለዎ እግዚኣብሔር ድማ ኣይምልስን እዩ። ትፈልጡ ዲኹም ኣሕዋተይ? ናህና ጻዕሪ ዘለዎ ምስ ዝኸውን ጽባሕ ንግሆ እንታይ ንብል? ገዛ ርእሰይ ኬረዮ ንብል። እቲ ክብሪ ድማ ናብ ገዛ ርእስና ንወስዶ። እግዚኣብሔር ከምኡ ስለ ዘለዎ ኣይገብርን እዩ። እምበኣር መጽሓፍ ቅዱስ ኣብ ዕብራውያን 11:30 እንታይ ብምስልኩም? ቀጽሪ ያሪኮ ሸውዓተ መዓልቲ ምስ ዘርዎ ብእምነት ወደቐ ይብለና። ሕዚ ነቲ ዕሽነት ዝመስል ነገር እግዚኣብሔር ዝመርሓና ብእምነት ምስ ገበርናዮ እዩ ያሪኮ ዝወድቕ። ክንጽሊ ከለና ኣብዚኣ ብርክኽ ኢልካ ክትጽሊ ከለኻ እግዚኣብሔር ሓሳብካ እንታይ ኢልካዮ ኣብ ልብኻ ዘቐምጦ ንዕሽነት ዝመስል ብእምነት ምስ ነብሮ እግዚኣብሔር ኣብኡ ኣሎ። ኣምላኽ ኣብ ርሑቕ የለን ኣሕዋተይ። ኣምላኽና ርሑቕ ኣይኮነን። ኣምላኽና ህያው እዩ። ሕጂ ንሱ ህያው ኮይኑ ኣብ ሰማያት ኣብ የማን ኣምላኽ ኣሎ። ስለዚ ናይ ጸሎትና መልሲ ዝድንጉ መዓስ ኢልናዮ፣ ናህና መገዲ ናህና ሓሳብ ኣለና ስለ ዝኾነ እዩ። መብዛሕትኡ እዋን ሓሳብ ኣምላኽ ምስ ረኸብካዮ ዘይምቹእ ኮይኑ ክትረኽቦ ትኽእል ኢኻ። ኣብ ቅድሜኻ ያሪኮ ተሎ ኮይኑ ሸውዓተ መዓልቲ ዝሮ ብለካ። እንታይ ምዛሩ ሸውዓተ መዓልቲ ደኣ ስቕልካ እዩ ኢልካ ትሰግሮ። ያሪኮ ተኾይኑስ ኣምላኽ መድፍዕ ከምጻለይ ኣለዎ እምበር፣ ብወታደራዊ ቋንቋ ክዛረበኩም እየ ስለ ዝርዳእኩም መብዛሕትኹም። ድፋዕ ኣሎ ኣብ ቅድመይ፣ ብሙዛር ዘይኮነ ዝፈርስ። ኣምላኽ እሙን እንድሕር ኮይኑ ሸውዓተ መድፍዕ የምጻለይ ትደሊ። ሸውዓተ መድፍዕ ተምጺእለይ ክፈርስ ይኽእል። ኣምላኽ ግን ኣብ መዳፍዕ የለን። ኣምላኽ በቲ ናትካ ድኸም ዝመስል ስብከት ዕሽነት ዝመስል ሸውዓተ መዓልቲ እሞ ዝሮን መለኸት ንፋሕ ክወድቕ ኢሉ። መብዛሕትኡ ግዜ ኣሕዋተይ ናይ እግዚኣብሔር ሓሳብ ቀሊል ዝመስል ዕሽነት ዝመስል እዩ። ንዓይ ንዓኻትኩምን ብእምሮና፣ ስለዚ ድማ ኢና እግዚኣብሔር ቀደም መሊስልና ክነሱስ ባዕልና እናሰገርናዮ እናሰገርናዮ ናብ ሩቲን ኣቲና፣ ናብ ሃይማኖት ኣቲና። ሃይማኖት ድማ ላሕ ኣቢሉ ካድኪምና ኣሕዋተይ። ዝገርመኩም ስሉብ ኢትዮጵያዊ ትዝክርዎ እንዲኹም? ፊልጶስ ምስ መሃሮ ማይ ምስ ረኣየ እንታይ ኢልዎ ምስልኩም? ከይጥመቕሲ እንታይ ይኽልክለኒ ኢሉ። ክገብሮ ዝግብኣኒ ካልእ ጻዕሪ ኣሎ ድዩ? ሰብ ኩሉ ሻዕ ወንጌል ነጊርዎ እኳ እዩ። እቲ ወንጌል ስለ ዝነገሮ እኳ እዩ። ሰብ ግን ኩሉ መዓልቲ እንታይ ይደሊ ምስለኩም? ገለ ኸ እምኒ ከሎ ድዩ ዝሽከም? ገለ ኸ ክስከም ኣለኒ? ገለ ኸ ሓምሊ፣ መሪር ሓምሊ። ዝገርመኩም እግዚኣብሔር ቀሊል፣ ብልብኻ እንተ ኣሚንካስ ኢልዎ ይኾነልካ። ንሱ ኸዓ ኢየሱስ ክርስቶስ ወዲ ኣምላኽ ምዃኑ ኣምን ኣለኹ። ሒዝዎ ወሪዱ ድማ ኣጥመቖ ብለና ቃል ኣምላኽ። ኣሕዋተይ፣ ክርስትና ሲምፕል እዩ። የሱስ ክርስቶስ ወዲ ኣምላኽ ምዃኑ ኣምን ኣለኹ ዝበሎ ገለ እኳ ኣይክልክለካን ኢልዎ። ኣሕዋተይ፣ ንዓይ ንዓኻትኩምን እንታይ ይኽልክለኒ እንብሎ ነገር ኣሎ። እንታይ ክውስኸሉ ዘለኒ? ኣምላኽ ንሱ የሱስ ክርስቶስ ወዲ ህያው ኣምላኽ ምዃኑ፣ ንሱ ኣምላኽ ምዃኑ ኩሉ ከም ዝኽእል ተኣሚንናዮ፣ እግዚኣብሔር ጸሎትና ክሰምዕ ዝሰምዕ ኣምላኽ እዩ። ክርስትና ሃይማኖት ኣይኮነን ክንብል ከለና፣ ክርስትና ዝሰምዕ ኣምላኽ፣ ዝርኢ ኣምላኽ ዘለዎ እዩ። ኣብ ማርቆስ 6:37 ሓደ ሓሳብ ኣሎ። 5,000 ሰብኣይ ዝኾኑ ሰባት ምስ ጠመይዎ ጎይታ እንታይ ኢልዎም? እቶም ደቀ መዛሙርቲ ባዕሎም መጺኦም እንታይ ኢሎም መስለኩም? መምህር ይመስሎ እሞ ኣፋንዎም ኢሎሞ። ገገዝኦም ከይዶም እንጌርኦም ክበልዑ ምእንቲ ኣብ ከከተሙ ከይዶም ሆቴል ክሓድሩ ኣፋንዎም፣ ሬስቶራንት ከይዶም። ጎይታ ዝምልሰሎም ስምዕዎ ኣሕዋተይ። ክበልዑ ምእንቲ ንስኻትኩም ሃብዎም ኢሉ። ኣብቲ ናቶም ጫማ ምእተው ሓንሳብ ብልብኹም እንታይ ንበልኩም? የሱስ ክርስቶስ ክበልዑ ምእንትስ ንስኻትኩም ሃብዎም ተዝብለናስ እንታይ ምበልና? እንታይ ዝብል ዘሎ? እምበር ዶ ካብ ልቢ እዩ? ምኽንያቱ እግዚኣብሔር ዝምልሶ ኣሕዋተይ ከቢድ ነገር ንዓይ ንዓኻትኩምን ብኣእምሮና ክንምርምሮ ከለና ቀሊል ኣይኮነን። ንኣእምሮኻ ምቹእ ኣይኮነን ኣምላኽ። ብኣእምሮኻ ክትሪኦ ከለኻ ቀሊል ኣይኮነን። ደሓር እንታይ ኢልና መጽሓፍ ቅዱስ? ንሱ ግና መሊሱ ክበልዑ ንስኻትኩም ሃብዎም በሎም። ንሳቶም ከኣ ኬድና ዶ ብ200 ዲናር እንጌራ ክንዕድግ እሞ ክበልዑ ክንህቦም በልዎ። ዝገርመኩም ካብ ልቦም ኣይተረድኦምን ንሳቶም ንገዛእ ርእሶም ከቢድዎም። እንታይ ኢኻ ትዛረብ ዘለኻ? ናይ 200 ዲናር ገዚእና ክነምጽእ ደሊኻና? እቲ ገንዘብ ከመይ እዩ? ሲኮነ እቲ ሕቶ። ነገር ግን ከመይ ዓቢ ሽግር ከም ዝኾነ ነጊሮም። ደሓር እንታይ ኢልዎም? ሃብዎም። እንታይ ኣለኩም ኢልዎም። ክልተ ዓሳን ሓሙሽተ እንጌራን ኢሎሞ። ሓሙሽተ ባንን ኣምጽዎ እሞ ከይድኩም በብመስርዕ ጌርኩም ንዓኣቶም ኣቐምጥዎም ኢሉ። ዝገርመኩም ደቀ መዛሙርቲ የሱስ ክርስቶስ ንኣእምሮኦም ኢሉ እዩ፣ ደሓን ኮፍ በሉ ንስኻትኩም፣ ገለ እንታይ ከም ዝገብር ኣይፈለጥናን። ክሰርዕዎም ከለዉ ጥራይ ኮፍ ኣብልዎም። ዝገርመኩም እግዚኣብሔር ንዓይን ንዓኻትኩም ዝዛረበና ንኣእምሮና ምቹእ ኣይኮነን። ንሱ ግን ገባር ተኣምር እዩ ኣሕዋተይ። እቶም 5000 ሰባት ልዕሊ ኣእምሮኦም ረኣይዎ። እቶም ደቀ መዛሙርቲ ብኡ ኣመኑ ብለና። ምኽንያቱ በሊዖም ጸጊቦምሲ 12 መሶብ እንጌራ ኸዓ ተረፍ ቁርስራስ ከኣ ኣትረፉ ብለና። እምበኣር ኣምላኽ ንዓይን ንዓኻትኩምን ኣሽንኳይ መልሲ ናይ ሕቶና ምስ ተረፉ ዝኸውን በዓል ስልጣን እዩ ኣሕዋተይ። ንያሪኮና ጽቡቕ ገይሩ ከፍርስ ዝኽእል ኣምላኽ እዩ። ንጥሜትና ከዕንግል ዝኽእል ኣምላኽ እዩ። ነገር ግን ኣነ ንስኻትኩምን ሓሳባትና ምስ ሓሳባቱ ከም ዝፈላለ፣ ከምቲ ሰማይ ካብ ምድሪ ልዕል ዝብል ከምኡ ፍሉይ ምዃኑ ክርድኣና ይግብኦ። ዝገርመኩም ሃይማኖት እምበኣር ኣነ ንስኻትኩም ከይተረድኣና ሰይጣን ዝገርመኩም ቀደም ንፈሪሳውያን ከምኡ እዩ ገይርዎም። ንቃል ኣምላኽ ምስ ተማህርዎ፣ ምስ ተማህርዎ ደሓር ዩቲላይዝ ገይሩ ንዕኡ ኣንጻር ኣምላኽ ደው ከም ዝገብሩ ገይርዎም። ኣትሊስት ድማ እንታይ መስለኩም ንዓይን ንዓኻትኩምን ኣንጻር ኣምላኽ ተዘይዕጠቐና ዝገርመኩም ኣብዚ ኣብኡ ከሎ ሃይማኖተኛታት ገይሩ እውን ከትርፈና ይኽእል እዩ፣ ከዳኽመና ይኽእል እዩ፣ ክሳብ ንእምነትና ክንጠራጠር ንፍተን እውን ክገብረና ይኽእል እዩ። ንምዃኑ ኣምላኽ ኣሎ ድዩ? ብዙሕ ግዜ ጸልየ እንድየ፣ ብዙሕ ግዜ ጸይመ እንድየ፣ ነገር ግን መልሲ ይረኸብኩሉን። ንኣምላኽ መገዱ ኣይረኸብካዮን። መገድኻን መገዱን በበይኑ እዩ። ሓሳብካን ሓሳቡን በበይኑ እዩ። ንሓሳብ ኣምላኽ ክትደልዮ ኣለካ። ኣብ ቅድሚ ኣምላኽ ክትመጽእ ከለኻ ንኣምላኽ ዘይኮንካ ክትልውጦ፣ ንርእስኻ ክትልወጥ ምጻእ። ኣብ ቅድሚ ኣምላኽ ክትመጽእ ከለኻ ንሓሳብካ ዘይኮነ ሓሳብ ኣምላኽ ክትቅበል ምጻእ። ኣብ ቅድሚ ኣምላኽ ንኣምላኽ ክትመርሖ ዘይኮነስ ኣምላኽ ክመርሓካ ምጻእ። ኣብ ቅድሚ ኣምላኽ እኒሄ ይኹን ድሕሪ ኢልካዮ እግዚኣብሔር በል ውጻእ እሞ ዕሽነት ዝመስል ነገር ኣብ ልብኻ ከቐምጥ እዩ። ግበሮ እሞ የሱስ ክርስቶስ ጎይታ እዩ ኮይኑ ክትርእይዎ ኢኹም ኣሕዋተይ። ኣብ መጽሓፍ ቅዱስና ሓደ ታሪኽ ተንብቡ። ኣብ ዮሃንስ 5ይ ምዕራፍ ሓደ 38 ዓመት ዝሓመመ ሰብኣይ ነይሩ። ን38 ዓመት ዝኣክል ደቂሱ። ጎይታ ድማ ክበጽሖ ኢሉ ምስ መጸ ቃል ኣምላኽ ከም ይብለና ኣብኡ ምንቅስቃስ እቲ ማይ ዝጽበዩ ብዙሓት ሕሙማት ዕዉራትን ሓንካሳትን ድኑሳትን ይድቅሱ ነበሩ። እናሓንሳእ ሓደ መልኣኽ ናብታ ቀላይ ወሪዱ ነቲ ማይ የንቀሳቕሶ ነበረ እሞ እቲ ቅድም ወሪዱ ኣብቲ ዝተንቀሳቐሰ ማይ ዝኣተወ ካብ ዘለዎ ሕማም ዘበለ ይሓዊ ነበረ። 38 ዓመት ዝሓመመ ሰብኣይ ከኣ ኣብኡ ነበረ። የሱስ ድማ ነዚ ደቂሱ ምስ ረኣዮ ነዊሕ ዘመን ምሕማሙ ፈሊጡ ክትሓዊ ዶ ትደሊ ኢኻ ኢሉ። ሕዙኒ ናህና ሓሳብን ናይ እግዚኣብሔር ሓሳብን ረኣይዎ ፍልልይ እዩ። ሕጂ ጎይታ መጺእዎ ኣሎ። እቲ ንመላእኽቲ ዝግዝእዎ ብዘሎ ስልጣናት ዝግዝእዎ ወዲ ኣምላኽ ኣብኡ ኣሎ። ኣነ ንስኻትኩምን ድማ የሱስ ክርስቶስ ወዲ ኣምላኽ ምዃኑ ኣሚንና ኣለና። ደሓር እዚ ሰብኣይ እዚ ኣብቲ ቦታ ዝነበረ እንታይ ክገብር እዩ ተልና ብዛዕባ እቲ ኣብኡ ዝኸውን ምንቅስቃስ ክሰብኽ ኣይኮነን። እዚ ሰብኣይ እዚ ኣብኡ 38 ዓመት ገይሩ ክንደይ ዓመት ገይሩ ብዘየገድስ እዚ ሰብኣይ እዚ ኣብኡ ዝነበረ ፈውሲ ደልዩ ኣሕዋተይ። ጎይታ ግን ክትሓዊ ዶ ትደሊ ኢኻ እንተበሎ እቲ ሕሙም ከኣ ጎይታይ እቲ ማይ ምስ ተንቀሳቐሰ ናብቲ ቀላይ ዘውርደኒ ሰብ የብለይን። ኣነ ክሳዕ ዝመጽእ ድማ ካልእ ቀዲሙኒ ይወርድ ኢሉ መለሰሉ። ኣሕዋተይ፣ ኣነ ንስኻትኩምን ገዛእ ርእስና ረኣይዎ ኣሕዋተይ። ጎይታ መጺኡ ክትሓዊ ዲኻ ትደሊ ተበሎስ፣ እወ ድዩ መልሱ? ወላስ ብዛዕባ እቲ ዝኸውን ሽግር እዩ ከውርየሉ ደልዩ? ብዛዕባ እቲ ኣብቲ ማይ ጎይታ ፈሊጥዎ ኣሎ። ክትሓዊ ዶ ትደሊ እንድሕር ተባሂሉ መልሱ እንታይ ተልኩም? እወ። ብፍላይ ንሕና ሓበሻ ትፈልጡ ኢኹም ኣሕዋተይ። ኣብዚ እንዳ ጠበቓ ቀደም ክሰርሕ ከለኹ እንታይ ይብሉ ነይሮም እቶም ጠበቓ? ንስኻትኩም ኤርትራውያን ኩሉ መዓልቲ ሓንቲ ሕቶ ተተሓቲትኩም ኮለል ኢኹም ተብሉና ይብሉኒ። ምኽንያቱ ሓንቲ ሕቶ እሞ ይሓቱና፣ ሽዑኡ ታሪኽ ንዛረቦም። ዝገርመኩም መብዛሕትኡ እዋን እግዚኣብሔር ክትሓዊ ዶ ትደሊ እንድሕር ኢልካ እወ፣ ደሓር እንድሕር ደልዩ እዚ ምስክርነት እዚ ክምስክሮ ይኽእል ነይሩ። እዚ ሰብኣይ እዚ ግን ብዛዕባ እንታይ ከውሪ ጀሚሩ ምስለኩም? እዚ ማይ ንህለልካ ምስ ተንቀሳቐሰ ካልኦት ይቕድሙኒ፣ በቃ ብኸምኡ እቲ ሽግር እዩ ዝዛረብ ዘሎ። ንሓሳብ ኣምላኽ ክረኽቦ ኣይከኣለን ማለት እዩ። እግዚኣብሔር በቲ ልዑል ዝኾነ ምሕረቱ ደኣ ክረኽቦ ፈቓደኛ ኮይኑ እምበር፣ እዚ ሰብ እዚ ክትሓዊ ዶ ትደሊ ምስ ተባህለ እወ ስለ ዘይበለ፣ ጎይታ ስቕ ኢሉ ተዝወፅእ ነይሩ እውን እግዚኣብሔር ጻድቕ ነይሩ። ኣሕዋተይ፣ ጎይታ ግን እንታይ ኢልዎ ሽዑ? በል ዓራትካ ኣልዒልካ ተንሲእኻ ኺድ ኢልዎ ብለና ቃል ኣምላኽ። ህዝቢ ኣምላኽ፣ ኣነ ንስኻትኩምን እምበኣር እግዚኣብሔር ክትሓዊ ዶ ትደሊ ክብለና ከሎ፣ ናብ ኣምላኽ ክንመጽእ ከለና ሓሳብ ኣምላኽ እንታይ እዩ ኢና ክንፈልጥ ዝግብኣና። እዚ ሰብኣይ እዚ እቲ ሕቶ ንገዛእ ርእሱ ክሊር ኣይነበረን ንዕኡ። ዋ፣ 38 ዓመት ሓሚመ ደቂሰ እናረኣየንስ ክትሓዊ ዶ ትደሊ ይብለኒ? Is it a question? Is it fair question? No. ነገር ግን እግዚኣብሔር ከምኡ እዩ ዝሓተና ንዓይ ንዓኻትኩም ሎም ኣሕዋተይ። ሓሳባተይ ካብ ሓሳባትኩም፣ ሓሳባተይ ሓሳባትኩም ኣይኮነን፣ መገድታተይ ድማ መገድታትኩም ኣይኮነን ይብል እግዚኣብሔር ኢሉ እግዚኣብሔር ባዕሉ። እምበኣር ኣሕዋተይ፣ ቤተ ክርስቲያን ነፍሲ ወከፍና ሓሳብ ናህና ክንድርቢ እግዚኣብሔር፣ ሓሳብ ናህና ሓሳብ ናይ ኣምላኽ ኣይኮነን። መገድታት ናህና መገድታት ናይ እግዚኣብሔር ኣይኮነን። ኣምላኽ ናይ ገዛእ ርእሱ መገዲ ኣለዎ። እዚ ሰብኣይ እዚ ዝደሊ ዝነበረ እንታይ ትረኣልኩም? እቲ ማይ ክንቀሳቐስ ከሎ መጺኻ ድፍኣኒ። ምናልባት ጎይታ እሞ ምሳኻ ክድቅስ እሞ ኣብዛ ጥቓኻ እሞ ዓራት ገብረልካ፣ እቲ ማይ ክንቀሳቐስ ከሎ እቶም ካልኦት ከይቅድሙኻ ምእንቲ ቀልጢፈ ከጥሕለካ እየ፣ ቀልጢፈ ከደፍኣካ እየ ዝብሎ ሰብ ደልዩ ክኸውን ይኽእል እዩ። ነገር ግን ጎይታ እንታይ ኢልዎ? ሓሳባትካ ሓሳባተይ ኣይኮነን፣ መገድታትካ መገድታተይ ኣይኮነን። ንስኻ ትደልዮ ዘለኻ ኣፈዋውሳ ካልእ እዩ፣ ኣነ ግን ካልእ ክገብረልካ እየ። ዓራትካ ኣልዒልካ ተንሲእካ ኺድ ኢሉ። ህዝቢ ኣምላኽ፣ ኣነ ንስኻትኩም ኮለል ኣብ ንብለሉ እዋን እግዚኣብሔር ግን ቀሊል ዝኾነ ነገር ኣለዎ። ዓራትካ ኣልዒልካ ተንሲእካ ኪድ። ናህና መገዲ ኢና ንጽበ። እዚ ሰብኣይ እዚ ደልይዋ ዝነበረ ቀልጢፎም ስለ ዝቕድሙንስ ሓግዘኒ እንዶ ግዳ ክቕድሞም። ከመይ ገይረ እሞ ምሳይ ዘመተ ዝህልወኒ ሲ ቀልጢፉ ምደፍኣኒ፣ ቀልጢፉ ናብ ማይ መእተወኒ፣ መቕረበኒ። ኣምላኽ ዘመድ ናህና ኣይደልን። የሱስ ክርስቶስ ጎይታ እዩ። ንሱ ኣቦና፣ ንሱ ኣዴና፣ ንሱ ዘመድና፣ ንሱ ሓውና፣ ንሱ ሓፍትና እዩ። ካብ ሓዊ ይበልጽ፣ ካብ ኣደ ይበልጽ፣ ካብ ኣቦ ይበልጽ፣ ካብ ኩሉ ኣዝማድ ይበልጽ። የሱስ ክርስቶስ ጎይታ እዩ። ንጎይታ ዶ ክብሪ ንሃቦ፣ ንሱ ልዕሊ ኩሉ እዩ። ኣነ ንስኻትኩም ብዙሕ ግዜ ነስተማስሎ ረኣይዎ። መን እሞ ሓተኒ? ወእግዚኣብሔር ዝሓተካ ዘሎ ንሱ ኣቦኻ እንድዩ። ዘመድ የብለይን እኳ ኢልዎ ሰብኣይ፣ ገርምኩም ዘመድ የለን። ቀቀዲሞምን እዮም፣ ሰብ ዘለዎም ቀቀዲሞምን እዮም ዝኣትዉ። ኣነ ዘመድ የብለይን፣ ፈታዊ የብለይን፣ ርእሱ ወላ ሓደ የለን። ከባቢየ እንድረኣዮ በይነ እየ ዘለኹ፣ ስንኩል እኳ እየ። ንሳቶም ግን ኣዝማድ ኣለዎም። የሱስ ካብ ዘመድ ይበልጽ። የሱስ ካብ ዓርኪ ይበልጽ። የሱስ ካብ ኩሉ ነገር ይበልጽ ኣሕዋተይ። መብዛሕትኡ እዋን ንሕና ስለዚ እኳ ኢና ነስተማስል። እዚ ሰብኣይ እዚ ጎይታ ተዝሓቶ ነይሩ፣ ሰበይቲ ይብልካን ዲኻ ገለ ዝብሎ ነይሩ። ሰበይተይ ደኣ ከምዚ ሽዑ ሽዑ ሓዲጋትኒ ኸይዳ ከላቑሶ እዩ ሓሲቡ ነይሩ። ሓውኻ ኸ፣ ኣሕዋተይ ደኣ ካብዚ ድርብዩኒ ክንደይ ዓመት ኮይ ረሲዖምኒ እንድዮም። ሓፍትኻ ኸ እንድዒ ኣብ ከምዚ ዓዲ ነይረ ደሃይ የብለይ ክንደይ ዓመት። ንሱ ኣቦ፣ ንሱ ኣደ፣ ንሱ ኣሕዋት፣ ንሱ ኣሓት፣ ንሱ ልዕሊ ኩሉ እዩ። ዝገርመኩም ኩሉ ክኾኖ መጺኡ ከሎስ የሱስ ግን ከምኡ ክሰምዕ ግዜ የብሉ። ኣቤት ተዝረኣየና ኣሕዋት፣ ኣቤት ናይ እግዚኣብሔር ምሳና ክሳብ ክንደይ ከም ዘሎ ተዝረኣየና። ምስ ሰባት ምኩራይ መገደፍናዮ። ንሱ ኣቦ እዩ፣ ንሱ ኣደ እዩ፣ ንሱ ኣሕዋት እዩ፣ ንሱ ኣሓት እዩ፣ ንሱ ኩሉ ብኩሉ እዩ ኣሕዋተይ። ምክንያቱ ንሱ ተለካ ኮይኑ ኩሉ ኣለካ። ንሱ ምሳኻ እንተሎ ኮይኑ ዝገርመኩም ኮለለለ የብለካኒ። ዓራት ካልዒልካ እንዶ ኺድ። ጻዕሪ ኣይደልን እዩ። ናይ እግዚኣብሔር መልሲ ዝገርመኩም ጻዕሪ፣ ነቲ ዓራት ክሽከማ እምበር ንሱ ክሽከሞ ኖ ሞር ኢልዎ እግዚኣብሔር። ድሕሪ ሕጂ ንዓኻ ኣይሽከሙኻን እዮም፣ ንስኻ ክሽከም ኢኻ ኢልዎ። ኣምላክ ክመጽእ ከሎ ሓሳባተይ ሓሳባትካ ኣይኮነን፣ መገድታትካ መገድታተይ ኣይኮነን። ስለዚ ንስኻ ተሸኪመ ከእትወካ ሓሲብካ ድሕሪ ሕጂ ንስኻ ኢኻ ትሽከም። ኪድ ዓራት ካልዒልካ ኪድ ኢልዎ። ህዝቢ ኣምላኽ ሎሚ ክንደይ ኢኹም ናይ እግዚኣብሔር ነገር ትፈታተንዎ ዘለኹም? በዚ ዶ ኮነ ክኸውን እግዚኣብሔር በዚ መጺኻ በዚ፣ እዚ ናትኩም እዩ፣ እዚ ናተይ እዩ። ኣብ ቅድሚ ኣምላክ ክመጽእ ከለኹ ሓሳብካ ሓሳበይ ኣይኮነን፣ መገድታትካ መገድታተይ ኣይኮነን። ከምቲ ሰማያት ካብ ምድሪ ልዕል ዝብል ሓሳብካ ካብ ሓሳበይ ከምኡ ልዕል ይብል እዩ። ሎሚ ግን ንሓሳብካ ደልየ መጺአ ኣለኹ። ሎሚ ግን ንዓኻ ክመስል መጺአ፣ ምሳኻ ክሰማማዕ መጺአ ኣለኹ። ናተይ ይድርብ ኣለኹ። እዚ ኩሉ ናተይ እዩ፣ ናትካ ኣይኮነን፣ እፈልጦ እየ። ናትካ ግን እንታይ እዩ? ንዕሽነት እውን እንተኾነ ሎም ክቕበሎ ፍቓደኛ እየ በልዎ። ኣምላክ ካብ ሃይማኖት ከውፃና ይገርመኩም። ሽዑ እግዚኣብሔር ህያው እዩ ኣሕዋተይ። እግዚኣብሔር ኣነ ንስኻትኩምን እነገልግሎ እንሰግደሉ ብዛዕባኡ ገይሩ ዝበሉና ተንሲኡ ዝተባህለልና ተንሲኡ እዩ ብሓቂ። እምበኣር ህዝቢ ኣምላኽ ከይተረዳእና ሎሚ ጻዕሪ ናህና ንደሊ ጸኒሕና ኢና። እዚ ሃይማኖት እዩ ኣሕዋተይ። ናህና ጻዕሪ፣ ናህና መገዲ፣ እዚ ኩሉ ሃይማኖት እዩ፣ ሪሊጅን እዩ ይምጽልና። ኩሉ መዓልቲ ሰብ ብባህሪኡ ገለ ናቱ ነገር ይደሊ እዩ። ከምዚ ተዝኾነለይ እሞ በዚ ተዝኸውን፣ ኣምላኽ ግን ኣብኡ የለን። ንሱ ሃይማኖት እዩ ኣሕዋተይ። ኣብ መወዳእታ ገጽና ቅድሚ ምኻድና ሓንቲ ነገር ክካፍለኩም። ካብ ሙሴ እንታይ ንምሃር ኢለ ንእሽተይ ብዛዕባኡ ብኡ ገይረ ክውድእ እየ። ንሙሴ እምበኣር ንርኣዮ። ሙሴ ኣብ ባርነት ተወሊዱ፣ ኣብ ቤት ንጉስ ከኣ ዓብዩ። መጽሓፍ ቅዱስ ግን ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት ኣበየ እሞ፣ ካብ ንግዜኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ መከራ ክጸግብ ሓረየ ይብለና ዕብራውያን 11:24፣ 25። መብዛሕትኡ እዋን ኣነ ንስኻትኩም እንሪኦ ናይ ሙሴ ነገር እንታይ ይመስለኩም? እቲ ንሱ ዝገበሮ ትምህርትን ተኣምራትን ቀይሕ ባሕሪ ዝተኸፍለሉ 10 ዓበይቲ ተኣምራት ኢና ንዝክሮ። ሙሴ ግን ቅድሚኡ ዝሓለፎ ነገር ከመይ ኢሉ ምስ ህዝቢ ኣምላኽ ከም ዝሓበረ፣ ከመይ ኢሉ ምስ እግዚኣብሔር ከም ዝተሰማምዐ ግን ንርስዖ ኢና ኣሕዋተይ። ሙሴ ሎሚ ኣነ ንስኻትኩም እንተንኸውን ነርና፣ ኣነ ተዘማኽሩ እንታይ ምበልኩ በልኩኒ፣ በሉኒ። ኣብ ቤት ንጉስ ኢኻ ዘለኻ፣ ኣብኣ ኮንካ ኢኻ ኢፌክቲቭ፣ ኣብኣ ኮንካ ጥራይ ንገሮ። ካብ ኣብኡ ከይትወፅእ፣ ኣብኣ ኮንካ ምልዋጥ ክተምፅእ ኣለካ። ኣብኣ ኮንካ ጥራይ ስኻ ነቲ ንጉስ ጥራይ ንገሮ። ቀስ ጌርካ ኣረድኣዮ፣ ካብኣ ምውፃእ እሞ ኣይተዋፅእን እያ ምበልኩ። ንሱ ባዕሉ ኸ ሕሰብዎ። ካብቲ ዝነበሮ እንዳ ንጉስ እንታይ ኢሉ ወርደልካ? ኣብ ቤት ንጉስ ጥዑምን ነገርን ኩሉ ፈቲኑ ዝመፀ ሰብኣይሲ እንታይ ኢሉ እዩ ክወፅእ? ህዝቢ ኣምላኽ፣ ሙሴ እምበኣር ዝገርመኩም ግን ካብ ንግዜኡ ብሓጢኣት ባህ ዝብሎስ ረኣይዎ። ሓሳባተይ ሓሳባት ኣምላኽ ኣይኮነን፣ ናይ እግዚኣብሔር መገዲ ከዓ መገድታት ኣምላኽ ኣይኮነን ኢሉ እዩ መሪፁ። እዚ ክርዳእና ኣሎ ኣሕዋተይ። ናይ እግዚኣብሔር መገዲ፣ ሙሴ ናቱ መገዲ ተዝገብር ነይሩ ከም ዝንበለ፣ ኣብ ዘለኹዎ ኮይነ ቀስ ኢለ ክጽልየልኩም እየ። ኣብ ዘለኹዎ ኮይነ ገለ ሰበ ስልጣናት ከዘራርቦም እየ። ብዙሕ ኣይትህረምዎም ክብሎም እየ። ከም ገለ ከዓ እታ ስልጣን ናባይ ተመፂኻ ወይ ከዓ ንንጉስ ፈርዖን ከም ገለ ገይረ ከውድቐ እየ እሞ እታ ንግስነት ክሕዛ እየ፣ ሽዑ ሓራ ክገብረኩም እየ፣ ንግብፃውያን ባሮትና ንገብሮም። ብዙሕ ሓሳባት ነይሩ እዩ። ሕሰብዎ እስኪ ሓንሳብ ኣብ ናይ ሙሴ ጫማ ኣቲኹም። ካብ እንዳ ፈርዖን ስቕ ኢሉ ምወፀ ኣይመስለንን። ሙሴ ግን እንታይ ኢሉ ምስለኩም? እግዚኣብሔር ናብቲ ናይ ሓሳብ ኣምላኽ ክመፅእ ነይርዎ። ሓሳብ ኣምላኽ ኣበይ ኣሎ ተብልዎስ፣ ካብ እንዳ ፈርዖን ክትወፅእ ኣለካ፣ ካብኡ ክትወፂኻ ጥራይ እዩ ሓሳብ ኣምላኽ ዘሎ ኢልዎ እግዚኣብሔር። ሓሳባተይ ሓሳባትካ ኣይኮነን፣ መገድታተይ መገድታትካ ኣይኮነን። ስለዚ ካብ ንግዚኡ ብሓጢኣት ባህ ዝብለካ ምስ ህዝብኻ መከራ ፅገብ ኢልዎ። መጽሓፍ ቅዱስና ኣብ ሓድሽ ኪዳን ከይተረፈ ሙሴ ምስ የሱስ ክርስቶስ ኣብቲ ከረን ምልዋጥ ተጋሂዱ ብለና። ሙሴ ቀሊል ሰብ ኣይኮነን ማለት እዩ። ኣብ ሓድሽ ኪዳን ከይተረፈ ምስ የሱስ ክርስቶስ፣ ምስ ኤልያስ ኮይኑ ተጋሂዱ ምስ የሱስ ይዘራረብ ነበረ ይብለና ቃል ኣምላኽ። ብዛዕባ ናይ የሱስ ክርስቶስ ሞትን ትንሳኤን ይዘራረብ ነበረ ዝብል ቃል ትረኽቡ ኣብቲ ሓደ ክፍሊ። ንዝኾነ ቃል ኣምላኽ እንታይ ይብለና መስለኩም? ኣብ ዕብራውያን 11:26-27 ክንብበልኩም። ናብቲ ዓስቢ ጠመተ እሞ ካብ መዝገብ ግብፅስ ነቲ ፀርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆፀሮ። ነቲ ናይ ዘይረአስ ከም ዝረኣዮ ኮይኑ ተዓጊሱ ጸንዐ እሞ ነቲ ኹራ ንጉስ ከይፈርሀ ብእምነት ንግብፂ ሓደጋ ብለና። ህዝቢ ኣምላኽ ናይ እግዚኣብሔር ሓሳብ ዝነበረ ረኣይዎ። ሙሴ ኣብ እንዳ ፈርዖን ክነብር ዘይኮነስ ንግዜኡ ብሓጢኣት ባህ ካብ ዝብሎ ምስ ህዝቢ ኣምላኽ መከራ ክጸግብ እዩ ነይሩ። ብጥበብ ቀደም ከምኡ ንገብር ነርና። ኣብ ኣሸጋሪ ዝኾነ ቦታ እንድሕር ደኣ ኣለዉ ሰባት፣ ብፍላይ ኣብ ውትድርና ኮይንካ እምነትካ ከምዚ ከይትገብር ኣብ ዝበሃለሉ እሞ ኣብ ደሓን ዝኾነ ቦታ ተቐሚጦምኻ እምነትካ ተሓብኦ፣ ምኽንያቱ ብጥበብ ምምላስ ጽቡቕ ኢኻ ትብል። ዘመኽሩኻ ኣሕዋትካ ጽቡቕ እዩ፣ ጽቡቕ ኣለኻ፣ ኣብኡ ኮይንካ ከማን ጥቕመና፣ ጥበብ ከዓ ጽቡቕ እንዲኻ፣ ጥበብ ከዓ ጽቡቕ እዩ ኢና ንበሃል፣ ትወዳደስ። ዝገርመኩም እግዚኣብሔር ግን የሱስ ክርስቶስ ኣብ ቅድሚ ሰብ ዝተኣመነኒ ኣብ ቅድሚ ኣቦይ ክእመኖ እየ ዝብል። ኣብ ቅድሚ ሰብ ዝኸሓደኒ ከዓ ኣብ ቅድሚ ኣቦይን መላእኽቱን ክኽሕዶ እየ ዝብል። ጥበብ ከዓ ጽቡቕ እዩ፣ ሸፍኖ ደኣ፣ ጨርቂ ጌርካ ሸፍኖ፣ ርእስኻ ሕባእዮ። ምኽንያቱ ሓንሳ፣ እዚ እኮ ዕሽነት እዩ፣ ጥበብ ከዓ ጽቡቕ እኳ እዩ። ንዓና ከዓ ጠቕመና ኣለኻ፣ ጸባኹም ትልእኸ። ዝገርመኩም እግዚኣብሔር ሓሳባተይ ሓሳባትኩም ኣይኮነን፣ መገድታተይ መገድታትኩም ኣይኮነን ይብል እግዚኣብሔር ይብለና ቃል ኣምላኽ። ናይ እግዚኣብሔር መገዲ ካልእ ኣሕዋተይ። ኣምላኽ ናይ ገዛ ርእሱ መገዲ ኣለዎ። ንዓይ ንዓኻትኩምን ምቹው ዝመስል ነገር ኣሎ። ንሓና መገዲ ኣሎ ዝገርመኩም። ኣብታ እናሰበ ስልጣን ኮይነ ኣብኣ ኮይነ ባይብላት የከፋፍል። ዝሓዘኑ ከዓ የጸናንዕ። ጽቡቕ እዩ እቲ ሓሳብ። ኣምላኽ ግን ከምኡ ድዩ ሓሳቡ? እግዚኣብሔር ግን መገዱ ኣብኡ ደሎ። ዝገርመኩም ሓሳባት ናይ ኣምላኽ ደሓር ገለ መከራ ምስ ረኸበና ከዓ እንድሕር ጸሊና እግዚኣብሔር፣ ምኽንያቱ ኣብ ሓሳብ ኣምላኽ ኣይጸናሕናን። ህዝቢ ኣምላኽ ሎሚ ኸ ሓሳብ ኣምላኽ ሓሳብካ ድዩ? መገድታት ኣምላኽ መገድታትካ ድዩ? ወላ እንታይ ኣበይ ኣለኻ? ንሓሳብ ኣምላኽ ረኺብካዮ ዶ? መገድታት ኣምላኽ ረኺብካዮ ዶ? ኣብቲ ፍቓዱ ኣሎ ኣለኻ? ክትመጽእ ከለኻ ኣብ ቤት እግዚኣብሔር ብኽፉት ልቢ እግዚኣብሔር እንታይ ክትብለኒ ኢኻ? ባዕልኻ ከይወዳእኻ ከምዚ ዝኸውን ከምዚ እግዚኣብሔር ናቱ መገዲ ኣለዎ ኣሕዋተይ። ኣብ ቅድሚ ኣምላኽ ክንመጽእ ኩሉ መዓልቲ ክንጽሊ ከለና ኣምላኽ ይርዳኣና። መብዛሕትኡ እዋን ግን ኣብ ልብና ዝሰራሕናዮ መስርዕ ኣሎ። ቅድም እዚኣ ገይሩ፣ ከምዚኣ ገይሩ፣ ከምዚኣ ዝብል ኣሎ። ሽዑ ኣብ ቅድሚ ኣምላኽ ኣምጺና ኣብ መዝሙርና፣ ኣብ ጸሎትና እሳ ግበራ፣ እሳ ቆም፣ ከምኣ ኢለካ ኣምላኽ ከምኡ ይቅበልኒ ኣሕዋተይ። ንዓ ጥራይ ባረካ እትዋ ከምኣ ግበራ። ሽዑ ንበኪኻ ኣምላኽ ብብኽያትና ክንቅይሮ። ኣምላኽ ሓሳባትና ሓሳባቱ ኣይኮነን፣ መገድታቱ ድማ መገድታቱ። መጺና ንሱ እዚ ናተይ ሓሳባት እዩ፣ እግዚኣብሔር ርድኣኒ። እዚ ናተይ ድሌት እዩ፣ እግዚኣብሔር ርድኣኒ። ካብ ንሕጂ ብሓጢኣት ባህ ዝብለኒሲ ምስ ህዝበይ መከራ ክሓርየ። ሎሚ መከራውን ዝመስል እንድሕር ኮይኑ ርእሰይ ይህበካ ኣለኹ። ናብ ጸልማት እውን ዝመስል ተኮይኑ ርእሰይ ይህብ ኣለኹ። ኣምላኽ ዝገርመኩም ሽዑ ንዕሽነት ዝመስል ነገር እግዚኣብሔር ከምጽእ እዩ። ዕሽነት ዝመስል ነገር እግዚኣብሔር ሽዑ ብእምነት ምስ ተኣዘዝናዮ እግዚኣብሔር ሰናይ እዩ። ህዝቢ ኣምላኽ፣ ኣምላኽና ኣምላኽ ህያው ኣምላኽ እዩ። ቀደም ዝነበረ ሎሚ ዘሎ ንዘለኣለም ዝነብር እዩ። የሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ህዝቢ ኣምላኽ ሎማዓንቲ ንብስራት ኣብዚ ኣለኹ። ጻድቕ ግና ብእምነት እዩ ዝነብር፣ ብሃይማኖት ዘይኮነ ብእምነት። እቶም ብእምነት ዝነብሩ እግዚኣብሔር ነገራት ብእምነት ኣኽራን የግዕዙ። ነዚ ሳግላ እዚ ተመንቂስካ ኣብቲ ባሕሪ ዝተተኸል ምበልኩም እሞ ምኾነልኩም ነይሩ ዝብል ቃል ከም ዘለዎ ቃል እዩ። ጎይታ ኣብኡ ኣጋኒኑ ድዩ? ነዚ ኸረን እዚ ተመንቂስካ ኣብ ባሕሪ ጣሓል ምበልካዮ እሞ ናይ እግዚኣብሔር ብኣምላኽ ምእማን፣ ሓሳብ ኣምላኽ ፈሊጥካ ምእማን ማለት ኣኽራን ክገዓዝ ይከኣል እዩ ኣሕዋተይ። ብእምነት ኣኽራን ከነግዕዝ ንኽእል ኢና። ኣነ ንስኻትኩምን ከምዞም ኣብ ደገ ዘለዉ ኣይኮንናን። ከረን ኣብ ቅድሜና ምስ ጸንሐ ከረን ኢና ብኢየሱስ ክርስቶስ ስም ተላዓል እሞ ኣብ ባሕሪ ጣሓል ትብሎ እሞ ተላዒሉ ይኸይድ። እዚ ንኣሽቱ ነገራት ናተይን ናትኩምን ቆንጦ መንጢ ንኣምላኽ ምንም ኣይኮነን። ኣነ ንስኻትኩምን ንኣምላኽ ደረጃ ጌርናሉ። በዚኣ ጌርካ ኣስካላ ትድይብ፣ ደሓር በዛ ማዕጾ ትኣቱ። ኣምላኽ ናቱ ማዕጾ ኣለዎ። ኣብኡ ከሎ ብፍኒስራ ክዘልል ይኽእል እዩ። ኣምላኽ ኣብ ሰማያት እዩ ዝቕመጥ ኣሕዋተይ። እምበኣር ኣብቲ ክፍሊ ተሪእናዮ ሙሴ ኣብ እንዳ ፈርዖን ዝነበሮ ሃብቲ ከይተረፈ ሰዊእዎ። ኣብ እንዳ ፈርዖን ሞጎስ ነይርዎ። ስለዚ ናይ ክርስቶስ ሃብቲ ደልዩ ይብለና ቃል ኣምላኽ። ካብ መዝገብ ግብፅስ ነፀርፊ ክርስቶስ ኣዝዩ ብዙሕ ሃብቲ ገይሩ። ትሪእዎ ኣለኹም፣ መዝገብ ዝብል ትሬዠር ማለት እዩ። ኣብቲ እንዳ ንጉስ ኮይኑ ትሬዠር ነይሩ እዩ። እቲ ፈርዖን ዝነበሮ ኣውራቕን ገለ ካብኡ ሕጂ እሱ ንገዛእ ርእሱ ወዲ ንጉስ እዩ። ንሱ ግን ናይ ፀርፊ፣ ክገርመኩም ክርስትና ምርጫ እዩ። ሙሴ ናብቲ ሓሳብ ኣምላኽ እዩ መፂኡ። ሙሴ ፀርፊ ክርስቶስ እዩ ዝግባኣካ፣ ኣውኢኻ ተኣቱ ምስ ተባህለ ብዘይ ገለ ነገር እዩ ኣትዩ ኣሕዋተይ። ነዚ ርእስ ከም ዝሪኦ ኮይኑ ተዓጊሱ ጸንዐ እሞ ነቲ ኹራ ንጉስ ከይፈርሀ ብእምነት ንግብፂ ሓደጋ ብለና። እቲ ንጉስ እንታይ ክብል እዩ? እቲ ንጉስ ክኹሪ፣ እዚ ኩሉ ዕብየዮ ኢሉ ክንደይ ክዛረብ እዩ? ሕሰብዎ፣ እቲ ንጉስ ክንደይ ዓመታት ብክንደይ ነገር ትምህርቲ ኣምሂሩ የዕብይዎስ ቀደሙ ኢሉ ኸውን እቲ ንጉስ። ካብዚኦም እብራውያን ካብ ማይ ኣልዒልካ፣ ከምኡ ዝበሃል ኣሎ ምስላ? ኢደይ ተነኺሰ፣ ገለ ብሊዐ። እዚ ኩሉ ክኸውን ይኽእል እዩ። መጽሓፍ ቅዱስ እንታይ ይብለና መስለኩም? ሙሴ ንሰብ ዘይኮነ ዝፈርህ ነይሩ፣ ንኣምላኽ ይፈርህ ነይሩ። ኣብኡ ከለኹ ሓንቲ ጥቕሲ ክጠቕሰልኩም፣ ወላ በዓል ጴጥሮስ እውን ዝበልዎ፣ ንኣምላኽ ምፍራህ ዝፈልጥ ሰብ ንሰብ ኣይፈርህን እዩ። ቃል ኣምላኽ ከም ዝብለና፣ ንሰብ ምፍራህ ኣብ መፈንጥራ የእቱ፣ ብእግዚኣብሔር ዝእመን ግና ኣብ ደሓን ይነብር። ትሪእዎ ኣለኹም? እቲ ንጉስ እንታይ እዩ ክብል? እቲ ንጉስ ክዓብድ ድዩ? እቲ ንጉስ ክኹሪ ድዩ? እቲ ንጉስ እንታይ እዩ ክብል? ሙሴ እንታይ ገዲስዎ? ኩራ ሙሴ፣ ኩራ ንጉስ ምንም ከይገደሶ ብለና ቃል ኣምላኽ። ንግብፂ ሓደጋ ብለና። ሎሚ ኣነ ንስኻትኩምን ኣብ ግብፂ ኮይና፣ ኣብ እንዳ ፈርዖን ኮይና፣ እግዚኣብሔር ኣቤት ንህዝቡ ተዝመርሕ ንጽሊ። ኣቤት ኣምላኽ ግን እንታይ ዝብለና ዘሎ? ናይ ክርስቶስ ጸርፊ ተቐበል።